መንእሰይ ኣስተብህለሉ፣ እዋን ኣኺሉ ተስተብህለሉ። ኣለዉ ቅድሜኻ ገስገስ ዝመስሉ፣ ልዋም ለይቲ ዝኸልኡ ሰብ መሰል ተዃሉ። ሓሊፉ እዩ ጅግና ቆራጽ በዓል መትከል፣ ተበገስ መንእሰይ ኣሰሩ ተኸተል። ሽሙ ኣይተቐብረን እንኮ ህይወቱ፣ ተለዓል ተኮ ዝናብ ተሪቱ። መኣዲ ትኹን መንእሰይ ሕሰብ ፍለጦ ጀማ፣ ወለዶ መለስ መንእሰይ ሓንቲ ጸላእቲ ደጊጋ፣ ሓዊ ክቃጸል መሬትካ፣ ናብ ክፈሶም ትሪትካ፣ ባዕሊ ክፈፍ ባዕሊ፣ ከምኡ ስድራ ገዛኻ፣ ጻውዒት ሃገር ስምዓዮ፣ ጸላእቲ በለዮ፣ መንእሰይ ነብሲ ከይትውከል ጭፍራ፣ ኣብ ጎኑ ደው በል መንእሰይ፣ ኣይግዛእን በል ሃገረይ። ነውራም ጸላኢ ክድምሰስ መንእሰይ። ኣየ መንእሰይ ኣስተውዕለሉ፣ እዋን ኣኺሉ ተስተብህለሉ። ኣለዉ ቅድሜኻ ገስገስ ዝመስሉ፣ ልዋም ለይቲ ዝኸልኡ ሰብ መሰል ተዃሉ። ሓሊፉ እዩ ጅግና ቆራጽ በዓል መትከል፣ ተበገስ መንእሰይ ኣሰሩ ተኸተል። ሽሙ ኣይተቐብረን እንትርፎ ህይወቱ፣ ተለዓል ተኮ ዝናር ተያይቱ። ኣቦታት ሓሊፎም ንሃገር፣ ክብሮም ክሕሎ ከይድፈር፣ ኣርባኦም ሰንቲሮም ተላዕሉ፣ ኣይግዛእን እናበሉ። ኣርበኛ ወኒ ኣቦታት መድረኽ ሓሊፉ ኣብነት፣ ኣይተበገስ ከጽሎ፣ ሕድሪ ሰማእታት ዘክሮ። ፈቲካ ሕለፍ መግዛእቲ፣ ሃገር ከይትኹን ሕዛእቲ፣ መንእሰይ። ፈቲካ ሕለፍ መግዛእቲ፣ ሃገር ከይትኹን ሕዛእቲ፣ ጎበዜ። እንታይ ክትብላ ተፈጥሮ? ፈትየኪ እኮ ጨልባብ ለሰ ሩባ ኣራር ጠሊ ህቦ ዛዕዛዕ ትስምስማዕታዕ ነነይ ዝብል ውልዶ እሱ ንፋስ ገሓር ፈትየኪ ፈታትየ ልዕሌኺ ዶ ፍቅር ተኣዚዘ እዙዝ ልዕሌኺ ዶ ክበር ዓይነይ እንክነቁሕ ፍልማዊ ርእየቱ ቀስቲ ሰማያት ሕጊ እልቢ ሕብርታቱ ብልጭ ዝብል ከም መስመስ መብረቕ ዝቐስቱ ደበና ዝስርብ ነጉዲ ዘእውያቱ ኣይዓጅቦን ከቶ እንታይ ኢሉ ከመይ ኢሉ ልጓመ እንጉታ ፍቕርኺ እንዳሃሉ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ ደጊመ ተመሊሰኩም ኣለኹ። ከመይ ጸኒሕኩም? ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ። ንሰላም ዝኸልኣካ ከ እንታይ ክትገብሮ? ሰላም ትኸልኦ። ዓይኒ ተንቁሮ፣ ኣብራኹ ትሕምሽሾ፣ ሓመቱ ተፍስሶ። ዝተረግመ ፍጥረት እንተሎ ኸኣ ዘርኢ ትግራይ እዩ። ኣብ ዓለም ኩሉ ግዜ ሰይጣን ክፈጥር ከሎ ካብ ትግራይ ተፈጢሩ። ዲያብሎስ ማለት እዩ። ንኣዳም ከስሕታ ከሎ ወይ ንሄዋን ከስሕታ ከሎ ሰይጣን ዘርኢ ትግራይ ደለዎ እዩ። ምናልባት፣ ድሓን ደጊመ ተመሊሰኩም ኣለኹ። ቁርብተይ ህመማ ዙዝ ኢሎምና ስለ ዝጸንሑ ማለት እዩ። ብዝኾነ ኩሉ ግዜ፣ እንታይ ክብለኩም ደልየ፣ ሎሚ ረዚን ዕለት እዩ። እቶም ከይኣተኹም ጸናሕኩም ሰላም ስለ ዝበልኩ እየ። ረዚን ዕለት ክንብል ከለና፣ ክቡር ዕለት ክንብል ከለና፣ ክቡር ዋጋ ዝኸፈልናሉ፣ ርዝነቱ መዋዳድርቲ ዘይብሉ ዝገበሮ እንተሎ ኸዓ፣ ወዲ ሰብ ክፍጠር ከሎ ስሱዕ እዩ። ውልቃዊ ረብሕኡ፣ ውልቃዊ ዋኒኑ ክብል ለይትን ቀትርን ዘብዘብ ይብል ብስስዕቲ። ይቀዳደም ከዓ ኩሉ ግዜ ውልቃዊ ናብርኡ ከመዓራሪ። ዘይከምዚ ግን ንሕና ዘይኮንና፣ ሰማእታትና ግን እንታይ እዮም? ስሱዓት እዮም። ስሱዓት እዮም ግን ንመስዋእቲ እዮም ዝቀዳደሙ። ንመስዋእቲ እዮም ቅድድም ዝገብሩ ሰማእታትና። ኣነ ክሓልፍ ንስኻ ጽናሕ፣ ኣነ ክጸምእ ንስኻ ርወ፣ ኣነ ክጠሚ ንስኻ ተዓንገል ዝብል እንኮ ኣብ ዓለም ተጋዳላይ ህዝባዊ ግንባር እዩ እንተበልኩ ካብ ሓቂ ዝረሓቐ ከም ዘይኮንኩ በዛ ኣጋጣሚ ኩሉ ኤርትራዊ ይፈልጦ እዩ። ተጋዳላይ ህዝባዊ ግንባር ስሱዕ እዩ፣ ንመስዋእቲ እዩ ግን ዝሃርፍ። ንመስዋእቲ እዩ ዝሃርፍ። መስዋእቲ ናቱ ግን ንጹር ዕላማን ራእን ዘለዎ እዩ። ኣርዑት ጸላኢ ንምቕንጣጥ፣ ጸላም ዝነበረ ብኤርትራ ብርሃን ንምግባር፣ እንኮ ዝፈትዋ ህይወቱ ዳግም ዘይትምለስ ንመስዋእቲ እናተቐዳደመ ከም ሽምዓ መኺኹ መብራህቲ ዝሃበና ወይ ዘብርሃልና እንተሎ ስዉእ ተጋዳላይ ህዝባዊ ግንባር እዩ። ስዉእ ውላድ ኤርትራዊት ኣደ እዩ። ካብ ራስ ቄሳር ክሳብ ራስ ዲመራ ሃገሩ ንምድሓን ኣዕጽምቱ ዋጋ ክቡር ደሙ ዝኸፈለ እንኮ እንተሎ ኤሪትራዊ ዜጋ፣ ኤሪትራዊት ኣደ ዝወለደቶ እዩ። በዓል ንጹር ራእይ ዕላማ እዩ። ዝገርመኩም መስዋእቲ ብዙሕ እዩ ዓይነቱ፣ ኣማውታ እውን ብዙሕ እዩ ዓይነቱ። ስዉእ ኤሪትራዊ ንልእላውነቱን ንናጽነቱን ክብል መሪር ካብቲ ዝመረረ፣ ክቡር ካብቲ ዝኸበረ ከፍል። ንምንታይ እዩ እዚ ኩሉ መስዋእቲ ዝኽፈል ዘሎ እንተኢልና ግን፣ ነዛ መስገደል ዝነበረት ኣብ ክሳድና ኣርዑት ናይ ጸላእን ነቲ ጸላም ዝነበረ ቀንጢጥካ ብርሃን ምልባስን ነቲ ቆም ወንበዴ ተባሂሉ ብገዛእ መሬቱ ዝሕረድን ዝቁረጽን ዝነበረ ኤርትራዊ ንምድሓን ኩሉ ኤርትራዊ ንበረኻ ወፊሩስ ኣዴታትና ዝለኣኻ ጥራይ ናጽነት ጥራይ ገለገለ ጥራይ እዩ። ኣዴታትና ግን ልዕሊ እቲ ዝለኣኸኦም እዩ ህዝባዊ ግንባር ገይሩ። ኣብ ዓለም ክነብርን ክሕበንን ዝግብኦ መንግስቲ እንተሎ መንግስቲ ኤርትራ ጥራይ እዩ። ህዝባዊ ግንባር ንዲሞክራስን ፍትሕን ጥራይ እዩ። መስተንክር ሰሪሑ ናጽነት ዘልበሰ፣ መስተንክር ሰሪሑ ከዓ ልእላውነት ዘንገሰ፣ መስተንክር ሰሪሑ ከዓ ኣብ ህንጸት ሃገር ለይትን ቀትርን ክዳኑ ጫምኡ ከይቀየረ ዝጎይ ዘሎ፣ ሕድሪ ሰማእታት ዘይጠለመ እንተሎ ህዝባዊ ግንባር ንዲሞክራስን ፍትሕን ወይ ከዓ ብሕጽር ዝበለ ኣቋጻጽራ ህግደፍ። ኣንጻር ህግደፍ ኣብ ዲያስፖራ ኮይኖም ንህግደፍ ሕጊ ክምህርዎ፣ ንህግደፍ ናጽነት ክምህርዎ፣ ንህግደፍ ዲሞክራሲ ክምህርዎ ብዙሓት መልሓስ እየን ዝርህጻ። ብዙሓት መልሓስ ከዓ ሃጠው ቀጠው እየን ዝብላ። ወስለትለት ካብላ ወስላት መልሓስ ግን ኤርትራዊት ኣደይ ትወልድኒ። ወስላት መልሓስ ዘለዎ ከዓ ኣብ ሃገር ኤርትራ ኣይቀውምን እዩ። እመኑ ክሓዱ፣ ኤርትራዊት ኣደ ክትወልድ ከላ ነብርን ኣንበሳን እምበር ወኻርያን ከልብን ድሙን ወሊዳ ኣይትፈልጥን እያ። ብባህሪኦም እዞም ከምዞም ዓይነት ዝሞቱ ሰባት ንህልዋት ክመርሑ ዝፍትኑ ኣብ ዲያስፖራ ዘለዉ እዮም። ልዕሊ ዲሞክራሲ ኣብ ኤርትራ ዘሎስ ኣብ ኣሜሪካ ኮይኖም ዲሞክራሲ፣ ዲሞክራሲ ብጥይት እናተቐትሉ ግን ኣብ ሕጊ ኮይዶም ዝሰምዐ ዘይብሉስ ዲሞክራሲ ብሉ ኮይዶም። ዲሞክራሲ ትርጉሙ ፈልጥዎ ድዮም? ባሕሪ ከይዳ ጃልባ ጥሒላ፣ ሲና ከይዳ ኮሌት ተቐዲዳ። ህዝባዊ ግንባር ዲሞክራስን ፍትሕን እቲ መስጣ ናይ ሰማእታት፣ እቲ ክሕደት ናይ ሰማእታት እዚ እኳ ክውሕደና። ከዳዓት ደኣ ንሕና እንዲና፣ ጠላማት ደኣ ንሕና እንዲና። ሃገር ክትውረር ራሕሪሕናያ ዝመጻና። ኣብዚ መጺኻ ጳጳስን ኣብዚ መጺኻ ካቶሊክ ክትከውን ትፍትን ግን መን ኢኻ? ወይ መን ኢኺ ክንብሎም በዛ ኣጋጣሚ ረዚን ዕለት ገለ መልሓሶም ደርስሑ፣ ገለ ለቑመጽመጽ ዝብሉ ከዓ ዝዛረቡ ኣለዉ። ናጽነትና ስቕ ኢሉ ይኾን እዮም ሰማእታትና ዝብሉ ስለ ዝረኣኹ ኣብ ገለ ጽሑፍ የርኢ። ናጽነት ኤርትራ ክቡራን ሕሩያን ከፊልና ክንረክብ ከለና ብክብረትን ብሕርነትን ከዓ ልእላውነት ሃገርካ ዝዕቀብና ኢና። ነዚ ኩሉ ዝድገብር ግን መሪሕነት ህዝባዊ ግንባር። ቻይና ኣይኮነት ኣሜሪካ ዋላ ጃፓን ኣይኮነት። ፍተዉ ጽልኡቶም ከምኡ ኢልኩም ለቑመጽመጽ ትብሉ፣ ከምኡ ኢልኩም ለቑመጽመጽ ትብላ ዘርኢ ናይ ትግራይ ዘለኩም ክትኮኑ ተፈጥራዊ ባህሪ እዩ። 30 ዓመት መግዛእቲ ዝነበረ እሱ ግዲ ውሒዱ ኸማን። ወይ ከዓ ብዘይትን ዓደስን እንዳዓበኹም ኣጥዋት ኣዴታትና እናቆረጽኩም ኣብዚ መጺኹም ፍትሒ ክተንግሱ። ፍትሒ ናይ መን ክተንግሱ? እንታይ ትፈልጥዎ ፍትሒ? ፍትሒ ደኣ ሰማእታት ኮ ለወብኡ ምትግባር እኮ እዩ። እቲ ግንባር ኮፍ ኢልካ እኮ እዩ። ንሕና ከምዚ ኮይንና ጠሊምና መንግስቲ፣ ዋ፣ ጠላማት ካሕዳማት ስውኣት ዝጠለምና እኮ ንሕና ኢና። ሎቕማፅ ግን ኩሉ ግዜ ብመልሓሱ ኣብዚ ኮይኑ ሃገር ከመሓደር ዘሎ ግን ሞት ንህሉ ኣይመርሖን እዩ። በዚ ኣጋጣሚ ኩሉ ኣብ ዲያስፖራ ዘሎ ሞት እዩ። ሞት ክብል ከለኹ ግን ብገንዘብን ንዋትን ንመንግስቱን ሃገሩን ዘይሃንፅ ሰብ የለን። በጀካ እቲ ሓደ ክልተ ወዲ ምልሻ ስርናይ ቀጠፍጠፍ ዝብል ብመልሓሱ ርሂፁ ዝነብር ማለት እዩ። እዚኦም ኩሉ ግዜ ክንሪኦም ከለና ነቲ ኣብቲ ሃገር ዘሎ ሲ ዝሞተ ካብ ሃገር ዝወፀ እዩ። ሃገር ከድሕን ኣይክእል። ሃገር ተወሪራ ኣበይ ኣለኻ ኣይፈልጣ። እንታይ ሽግር ኣለዋ ኣብቲ ሃገር ኣይፈልጥ። ጥሜት ናይቲ ሃገር ኣይፈልጥ። ፅምኢ ናይቲ ሃገር ኣይፈልጥ። ዕርቃን ናይቲ ሃገር ኣይፈልጥ። ልምዓትን ብልፅግና ናይቲ ሃገር ኣይፈልጥ። ድሞተ ረሲኡ። ረሲኣን ኣብዚ ኮይኖም እንተጨደሩ እንተመደሩ በዚ ክብሪ ሰማእታትና ኻ ድዋራዘዩ ኣሎ። ኣብ ገለገለ ፅሑፋት ኣብ ገለገለ ክትርኢ ከለኻ በዚ ኸዓ ድጭድሩ ኣሎ፣ በዚ ኸዓ ድመራስሑ ኣሎ። ነዚ ምናልባት ሓደ ክልተ ሰብ ብእዝኒ ዝሰምዐን ብኣፉ ዘንበበ ወይ ከዓ ብዓይኒ ዘንበበን ሓደ ሓደ እንታይ ይመስሎም? ከምዚ እንታይ ደኣ እዩ ዝብል ኣሎ። ከምዚ ስራሕ ናይ ትግራይ ፍርቂ ሓሶት ሲ ዳርጋ ፍርቂ ዓወት ይብሉ። ሓሶት ሲ ፍርቂ ዓወት እዩ ድብሉ ትግራይ። ከምኡ ድብል ኣሎ ኣብ ትግራይ ጭርሖ። እዚ ኩሉ ድሕስዎ ዘለዉ፣ እዚ ኩሉ ባጀት ዝስልዕዎ ዘለዉ ፍርቂ ዓወት ኮይኑ ዝስምዖም እዩ። ሕጂ ኣትዮም ዝፀንሑ እንታይ ክገብሩ እዮም መፅኦም? እንታይ ክገብሩ መፅኦም? እታ ትግራወይቲ ደስ ተረግመት እያ። ፀሊም ትኽደን ኢትዮጵያዊት ኣደ ሓቃ እንታይ ዳ ክትገብር? ኢትዮጵያዊት ኣደ ፀሊም ክትክደን ኣለዋ ደይኮነስ ኩሉ ነብሳ ፀለሎ ክትልኸ ኣለዋ። ዝተረግመት ኣደ እንተላ ኢትዮጵያዊት ኣደ እያ። ዝተረግመትን ብእግራ ዝተወልደትን ዝወለደት እንተላ ኢትዮጵያዊት ኣደ እያ። ዋይ ስለምንታይ በሉ ንብል መልሱ ሓፂር። ኣእላፋት ሚልዮናት ንወረራን ንዝምታን ጥራይ እያ ትሰድድ ደቃ። ዝኾነ ኢትዮጵያዊ ሃገሩ ክሃንፅ እዚኣ ተቐርቂጡ ይፈልጥን እዩ። ሃገሩ ክሃንፅ፣ ሃገሩ ከልምዕ ሓንቲ መዓልቲ በዚኣ ርሂፁ ይፈልጥን እዩ። ዝኾነ ኢትዮጵያዊት ኣደ ዝወለደቶ፣ ዝኾነ ኢትዮጵያዊት ኣደ ዝወለደቶ ሃገሩ ከልምዕ ግንባሩ ርሂፁ ኣይፈልጥን እዩ። ሃገሩ ክሃንፅ ኢድን እግሩን ተቐጥቂጡ ኣይፈልጥን እዩ። ግደፍዎ፣ እቲ መስዋእቲ ንሃገር ምህናፅ መግደፍዎ ተቐጥቂጥላ ኣይፈልጥን እዩ ዝኾነ ኢትዮጵያዊ። ዝተረግመት ዘብለኒ ንኢትዮጵያዊ ኻ ደድ ወለደቶም ንባሕሪ፣ ደድ ወለደቶም ንሶማል፣ ደድ ወለደቶም ንኤሪትራ እያ ትሰዶም። ምኽንያቱ ዝተረግመት ዘብላ ኸዓ ንዝምታ እያ ደቃ እምበር ንልእላውነት ኢትዮጵያ ዝኾነ ኢትዮጵያዊ ተኸፊሉ ኣይፈልጥን። ንሓርነት ኢትዮጵያ ዝኾነ ኢትዮጵያዊ ተኸፊሉ ይፈልጥን። ንልእላውነት ኢትዮጵያ ንምዕቃብ ዝኾነ ኢትዮጵያዊ ተኸፊሉ ኣይፈልጥን። ግደፍዋ፣ እዛ ትማሊ ዝተወልደት ጉሪላ ናይ ትግራይ ግደፍዋ። ትግራይ ኣበይ ከም ዘላ ይትፈልጥ፣ እንታይ ከም ትምሳሕ ትፈልጥ፣ ስም ኣቦኣ ትፈልጥ ትግራዋይ ተኸማን የለን። ስም ኣቦኡ ዝፈልጥ ትግራዋይ የለን። ካብቶም ዓበይቲ ትሒዝኩም ኣዴታቶም ጥውይ ምስ በሉ ካብ ካልኦ ወሊደን ብሽም ኣንጀራ ኣዲኦም ዝፅውዑ እዮም ኩላቶም። ኣነ ትግራዋይ ኣቦ ኣለኒ ዝብለኒ ትግራዋይ ማይክ ክቦ ክእል እየ። ኣቦይ ኦሪጂናል ሑር ይፈልጥ እየ ዝጋዕ ሳልሳይ ወለዶ ዝብለኒ ማይክ ክቦ ክእል እየ። ካብቶም ዓበይቲ ስብሓት ነጋ ትሒዝካ፣ ካብቶም በዓል መለስ ኣትሒዝካ ኦሪጂናል ኣቦኦም ኣይፈልጡን። ምኽንያቱ ኢትዮጵያዊት ኣደ ኩሉ ግዜ ኣብ ከምኡ እያ ተፈጢራ። ዕላማ ዘይብሉ ዝተሰውአ፣ ዕላማ ዘይብሉ ዝሰንከለ ዘሎ ኢትዮጵያዊ ጥራይ ኣብ ዓለም። ንስርዓት ሃይለ ስላሴ ኣምሊኹ ንኤሪትራ ክወርር ንባሕሪ፣ ወደ ባሕሪ ኩሉ ወደ ሰሜን ተባሂሉ እዚ ኩሉ ዕፅምቲ መሊኡ ዘሎ ኤርትራ እንታይ ክገብሩ እዮም መፅኦም ንኤርትራ? ብሓይሊ ዶ ዘይ ሃገር ከሃገር ትብሎ ኢኻ? ብሓይሊ ንምዕራባውያን ክተፍቱ ብሉፃን ሕሩያን ትኸፍል። ግን ኢትዮጵያዊት ኣደ እንታይ ትፈልጦም ቁፅሪ ደቃ? ጫማ ክትክደኑ ኢኹም ኢሎም ውትድርና ገብሮም ኣብ ኢትዮጵያ። ክዳን ሓድሽ ክንከድነኩም ኢና ኢሎም ውትድርና ገብሮም። ኢቭን ኣብ 21 ክፍለ ዘመን ሕጂ ትግራይ ብገንዘብ ክተኽትት ኣላ ሰብ። ትግራይ ትበሃል ኣይነበረትን፣ ኣይፀውዐትን። ኣዲስ ኣበባ ከይዳ ኣብኡ ትሰርቕ ዝነበረት እያ። እዛ በዓል ዝሪኣ ዘለኻ በዓል ስብሓት፣ በዓል ኣባ ፀሃየ ትብሎም እዞም ቀተልቲ ሰብ ኣብኡ ዝነበሩ እዮም። ነታ ስልጣን ምሕቢት እዮም ሕጂ ኣብዚ ዲጂታል ዝረኣኹሞ ኣሽሓት ሚልዮናት ሒዞም ኣብዚ ዲጂታል ለይትን ቀትርን እናተቓፀሉ ዝነበሩ። ኢቭን ሕጂ ንሕና እንታይ እዩ እዚ ዕለት እዚ ኣይንብለሉ። ኖ፣ ኤርትራዊት ኣደ ከምኡ ትብለ። ኺዲ ኣብ ኤርትራ ኺዲ። ዋላ እቲ ሽምዓ ረኣይዎ፣ ኩለን ፃዕዳ እየን ተኸዲናና ኣዴታትና። መልእኽቲ ኣለዎ እቲ ፃዕዳ ምኽዳን። ፃዓዱ እዮም ደቀን። ሕሩያን እዮም፣ ብሉፃን እዮም ደቀን። ንፀለሎ ኣይኮኑን፣ ኣይሞቱን ደቀን። ሽምዓ ክውልዓ ከለዋ ከማን ንምንታይ እየን ዝውልዓ ዘለዋ ፈልጦ እየን ኣዴታት ኤርትራ። ሽምዓ ውላዕ ድያ ኣብ ኢትዮጵያ? ናይ ምንታይ ሽምዓ? እንታይ ስዋእ ኣለዎም? ምዉት ኣለዎም። ክዘምት ዝኸደ ኣበይ ከም ዝወደቐ ይፍለጥ፣ ኣበይ ከም ተረፈ ይፍለጥ፣ እንታይ ንምንታይ እዩ ከይዱ ኣይፈልጥ። ተን ደሞዝ ዝበልዕ ደሞዝ በሊዕወን ንሰሜን ኸይዳ ኣለኹ እሞ ሎማዓንቲ ወዲኤን ክኸይዳ ኣለኹ ብሎ። እሳ እታ ስርዓት ናይ ኣምሓራ ከምኡ ነይራ፣ እታ ስርዓት ትግራይ እውን ትማሊ ከምኡ እያ ነይራ። ሂድ ወደ ግንባር፣ ናበይ ግንባር? ናይ እንዳመን ግንባር? ሕጂ ኸ ልክዕ ኣብ ሶሻል ሚድያ ከምኡ። እዚ ሕጂ ሎሚ ምሸት ዝጠፈአቶ ትግራወይቲ ኣደ ብቁማል ትመውት ኣላ፣ ትግራወይቲ ኣደ ብፅምኢ ትመውት ኣላ። ምኾና ነይሩ። ኣነ ምናልባት ሎሚ ምሸት ግን ብዛዕባኡ ብዙሕ ክዛረብ ኣይደልን እየ፣ ግን ንህዝቢ ትግራይ መልእኽቲ ሓደ ሰሙን ሙሉእ ኣጀንዳ ሒዘ ኣለኹ። ሰሙን ሙሉእ ንትግራዋይ ሓንጎል ዘለዎ ኣብ ሓንጎሉ ክዘርኣሉ፣ እቲ ሓቂ ክፈልጦ ዝፈልጥ እንተኾይኑ ማለት እዩ። ንህዝቢ ትግራይ ቀዳማይ ጸላኢኡ ስርዓት ደደቢት፣ ስርዓት ኣኽሱም፣ ስርዓት ዓድዋ እዩ። ቀዳማይ ጸላኢኡ ንህዝቢ ትግራይ። ህዝቢ ትግራይ ተቓሊሱ ናጽነት ዘይረኸበ ስጋዕ ሕጂ። ህዝቢ ትግራይ ብቋንቋ ክዛረብ ዝሓፍር ህዝቢ እዩ። ህዝቢ ትግራይ ኣብ ድሞሶ ክሓድር ዘይክእል ህዝቢ እዩ። መን እዩ ከምኡ ገይርዎ? ስርዓት ዓድዋ። ፀሃየ ኣበይ ኣለዉ ደቁ? ገንዘቡ ኣበይ ኣለዉ ደቁ? ፀሃየ ግን ኣይተሰዋኣላን ንትግራይ፣ ኢዱ ኣይተቐጥቀጠላን። ፀሃየ ክወፅእ ኣትሒዙ ናይ ስርቅን ናይ ቅትለትን ዝነበረ ብውልቃዊ ደም ዝሕተት እዩ። ስብሓት ነጋ ኣበይ ኣለዉ ደቁ? ስጋዕ ኣፍንጮም ደቁ ምሂሩ፣ ስጋዕ ኣፍንጮም ዶላራት ኣብ ደገ ቀሚጡ። ኣበይ ኣለዉ በዓል ስዩም መስፍን? ኣበይ ኣለዉ በዓል ገብሩ ኣስራት? ክንዲ ዝሃለቀ ኲናት ክሃልቕ እዩ፣ ኲናት ክቕፅል እዩ። ናይ ወዲ መን ክህልቕ? ንሱ እዩ ግን ገንዘቡ ሰሪቑ፣ ተመቒሉ ገንዘቡ ኣብ ድሕሾ እዩ ሰፊሩ ዘሎ። መን እዮም ፀላእቲ ንትግራይ እስከ ሕጂ? ንህዝቢ ትግራይ ተቓሊሱ ኦሮሞ ቀይሮ ተሓሪዱ ናፅነት ረኺቡ። ሕጂ ናፅነት ኦሮሞ፣ መንግስቲ ኦሮሞ ኣሎ ኣብ ኢትዮጵያ። ፍተውዎ ፅልእዎ ኣብ ኦሮሞ ከይዱ ስዕስዕ ትግራዋይ ኣለና ሕጂ። ዕምሩ ዝሓፀረ ተዘይኮይኑ። ሕጂ ስጎጉ ኣለዉ ተጋሩ ካብ ዩኒቨርሲቲ ዓዲ ኣምሓራ ናብ ኦሮሞ። ዋ፣ ልቢ ይብሎም፣ ተሃሪምና ተቐቲልና፣ ልቢ ይብሎም እንዲዮም። ትግራዋይ ልቢ የብሉን። ኣብ ስልጣን ናይ ወያነ እኮ ብኻራ እኮ እዮም ሓሪዶሞም ንተምሃሮ ዩኒቨርሲቲ ናይ ኦሮሞ። ብኻራ እኮ እዮም እግሮም ቆሪፆሞም። ብኽሳዶም እዮም እኮ ሓሪዶሞም ከም ጤል። ስለምንታይ ኣይሕረዱን ተጋሩ ሕጂ? መን እዮም ክሓሪዶሞም? እቶም ብስምቲ ህዝቢ ትግራይ ዝሽቅጡ ዘለዉ ደቂ ዓድዋ። ንዕኦም ከዓ ኣዮኻ ናይና ብልዎም ሕጂ። እቲ ዓምያን ዝኾነ ህዝቢ ትግራይ ማለት እዩ። እቲ ትዃን ዝመልአ ህዝቢ ትግራይ እዩ። ግን ብዛዕባ እዚ ሰፊሕ ኣጀንዳ ሒዘ ስለ ዘለኹ፣ ዝኾነ ትግራዋይ ርእሲ ዘለዎ ኣብ ሓንጎሉ ክዘርኣሉ እየ። ማይ ምስ ሃረመ ከዓ ክወቕለሉ እዩ። መን እዮም ፀላእቱ ምዃኖም ክፈልጥ እዩ። ኣምሓራ ኣይኮነ ፀላኢኡ፣ ኦሮሞ ኣይኮነ ፀላኢኡ፣ ኤርትራ ኣይኮነ ፀላኢኡ ንህዝቢ ትግራይ። ንህዝቢ ትግራይ ቀዳማይ ፀላኢኡ መራሕቲ ትግራይ እዮም። መራሕቲ ትግራይ ወርቂ ኮፍ መበሊ ኣለዎም። መራሕቲ ትግራይ ሜስን ዊስክን እዮም ዝሰትዩ ኣብ ገዝኦም። ህዝቢ ትግራይ ከበይ ኣሎ? ኣብ ፅንኩር ኩነታት ኣዮኻ ናይና በሉኒ፣ ኣርክቡኒ፣ ሰዓቡኒ፣ ደቅኹም ሃቡኒ ብሎም። ነታ ዝረኽባ ዝደልያ ምስ ረኸበኻ ጥንጥን ኣቢሎም ንኣዲስ ኣበባ ከይዱ። ኣብ ኣዲስ ኣበባ ዒዕ ይብሉ ነይሮም። ገሊኦም ቻይና ሒዞም፣ ገሊኦም ኣዕራብ ሒዞም፣ ገሊኦም ንናእሽቱ ኣምሓሩ ተመርዓኹም ዝረኣኹሞ ፀሃየ ኣባ ፀሃየ ዝብልዎ። ነታ ሓንቲ ሰበይቲ ጉሒፉ ንኣሜሪካ ምስ ደቃ ካልእ ንእሽተይ ተመሪዑ። እዚ ዝረኣኹሞ ጀነራል ሳሞራ፣ ጀነራል ናይ ሓሶት፣ ናይ ሽርሙጥና፣ ናይ ብዕልግና። ኣነ ብኣካል ስለ ዝፈልጦም እየ ኣብቲ ቤት ፅሕፈት። እዚኦም ኩሎም እዞም ብዕሉጋት እዚኦም ግን ንህዝቢ ትግራይ ኣይፈልጥዎን እዮም። ንህዝቢ ትግራይ መሸቀጢ እምበር ንህዝቢ ትግራይ ኣይውክሉን እዮም። ህዝቢ ትግራይ ቀዳማይ ፀላኢ ግን እዚ ምዃኑ ክፈልጥ ኣለዎ። እዚኦም እዮም ንህዝቢ ትግራይ ፀላእቱ። ምስ ኣምሓራ ሓዊ ከም ዘይልምን ዝገበሩ፣ ምስ ኦሮሞ መሬት ክሰርቁ። ህዝቢ መሬት ኣምሓራ ዝገርመኩም ኣርማጭሆ ፀገዴ ትግራዋይ ዋላ ብጨና ኣይፈልጦን እዩ። እዚ ሕጂ ተጀሚሩ ዘሎ ዋልቆታት ብጥይት ይቕተል ኣሎ። ንትግራዋይ ነምሓራይ ቀቲልካ ብጥይት ኣይትውድኦን ኢኻ፣ ግን ትግራዋይ ስፍርካ ጥራይ ክትኩዕት እዩ ዘለካ እምበር። ሰዓቱ ኣኺሉ እዩ። ትውድእ ተትኸውን ንቀይሮ ኣብ መዓልቲ 700 ትርሽን ነርካ ትግራዋይ። ዝገርመኩም እቶም ደናቁር ናይ ትግራይ ፀላእቲ እዞም ዓበይቲ ደለዉ እዮም። ከምዚ ፀሓፊ ዝበሃሉ በዓል ሙሉነ ወርቅን በዓል ኣበይ ገብረ ኪዳን። ገብረ ኪዳን እንታይ ይብል ነይሩ ለንቀን? ዝገርመኩም እቲ ንህዝብና ተሰጒጉ ድዕቆበ ህዝቢ ሱዳን ድዩ ቀራቢናስ ዋላ ህዝቢ ኣምሓራ ኦሮሞ? እሶም እዮም ቀረብትና ኢሉ። ንኸመይ ገይሮም ዳ ኤርትራውያን ኣሕዋትና ትብሉና ንዓና? 90,000 ህዝብና ድሰጎኩም ከመይ ገይርኩም ኣሕዋት? ንዓኻ እያ ገረ ኪዳን ኣንታ ርእሲ ቁማል። ፀያቂ ታሪክ ናይ ትግራይ፣ ፀያቂ ዓሌት ናይ ትግራይ፣ ፀያቂ ናይ ፀጋም መፅሓፍ ትፅሕፍ። 90,000 ህዝብና ክስጎግ ከሎ ንሕና ከ ደኣ ከመይ ጌርና ኣሕዋትኩም ክንብለኩም ኣሓት ኢና ትብል ዘለኻ? ንኦሮሞ ነምሓራ ስለ ዝሰጎጉኹም ሱዳን ስለ ዘዕቆበትኩም ሱዳን ይቐርቡና ካብ ኣምሓራን ኦሮሞን ትብሉ ኣለኹም። ትዛረብዎ ስለ ዘይትፈልጡ መሸሙሽ ኮንኩም ተጋሩ እምበር ቀንዲ ፀላእትኹም እዚኦም እዮም። 90,000 ህዝብና ተሰጒጉ፣ ናይ 1 ሚልዮን ንብረትና ተሰጒጉ፣ ብትግራይ ተዘሚቱ። ከመይ ጌርና ደኣ ንሕና ኣሕዋትኩም ክንኸውን? ካባኹም መን ይቐርበና? ዝቐርበና ባዕልና ንፈልጦ። ካባኹም መን ይሕሸና? ዝሕሸና ባዕልና ንፈልጦ። ኢትዮጵያዊ ንኢትዮጵያዊ ይቐርቦ እዩ። ኢትዮጵያዊ ንሱዳናዊ ኣይቀርቦን እዩ። ኣተሓሳስባ ትግራይ ግን ከምኡ እዩ ኩሉ ሻዕ ትግራዋይ። ሕጂ ስጋዕ ዝደልዎ እዮም ሱዳናውያን ኣሕዋትና እዮም ዝብሉኻ። ስጋዕ ዝደልዎም ኤርትራውያን ኣሕዋትና ምስ ደለዎም ግን እዞም ዝረኣኹማ እዮም። ኣብ 7 ዓመት ደልዎም ተጋሩ እንታይ ገይሮም ኣብ ልዕሊ ህዝቢ ኤርትራ? ስለዚ ምናልባት ንሕና ጸሊም ዝኽደና ኣዴታት ተጋሩ ክኽደና ኣለወን። ናጽነት ዘይረኽባ 27 ዓመት ተቓሊሶም ኣይረኸቡን ናጽነት። 27 ኣብ ስልጣን ከዓ መሊሶም ዝገደደ ኩናት ምስ ኢትዮጵያን ምስ ኣምሓራን ምስ ኦሮሞን ከዓ ደቆም ስድሮኦም ባዕሎም በዓል ኣባይ ፀሃየ ገይሮምሎም። ኣብ ትግራይ ዘሎ ገንዘብ መን ሒዝዎ ኣሎ? ኣብ 10 ዘይበዝሑ ሓንቲ ዓሌት እዮም ሒዞሞ። ህዝቢ ትግራይ ክትፈልጦ ዘለካ ኣጋጣሚ፣ ሓሶት ታሪክ ኣይነግረካን እየ። ሓቀኛ ታሪክ ግን ህዝቢ ትግራይ ክትፈልጦ ዘለካ ሓቀኛ ታሪክ። ደቂ ዓድዋ ገንዘብ ትግራይ ሒዞም ኣለዉ። ገንዘብ ኢትዮጵያ ብምሉእ ሒዞም ኣለዉ። ድልየቶም ይገብሩሉ። ከም ጠላዕ ፃወትሉ። በዓል ጌታቸው ዲኹም ትብልዎም፣ በዓል እዚ ዝረኣኽሞ ኣፃብዑ ትኽክል እዚኣ ዝኾና፣ እዚ ክፉእ ዝረኣኽሞ ዶክተር እየ ዝብል በዓል ዝተሸመ፣ እዚ ደብረፅዮን ትብልዎ በዓል እንዳሸነ ዝኸይድ ዘሎ ዝረኣኽሞ ዘርፎር እንዳበለ፣ እዚኣቶም እዮም ንህዝቢ ትግራይ ዝፃወቱ። ሕጂ ከዓ መሕብኢ ገይሮም ህዝቢ ትግራይ ክንፀል ድሎ። ከመይ ገይሩ ህዝቢ ትግራይ ተነፂሉ ክነብር? ኤርትራ የለን። በየን። ሕልሚ ትግራይ እሱ እዩ። ዓንቀፅ 29 ንኤርትራ ሒዝካ እዩ ነይሩ። የለን። ሕልሚ ክንሳ ግን ኣይጥዕመኩም እዩ። መሳኺ እንታይ ገበርኩም? ኩሉ ግዜ ግን ክንፈልጦ ዘለና ኤርትራውያን፣ በዚ ረዚን ዕለት ኣነ ከመሓላልፎ መልእኽቲ ዘለኒ፣ ዝኾነ ትግራዋይ ልእላዊ ኤርትራ ዘይኣምን፣ ሰማእታት ኤርትራ ዘይኣምን፣ ታሪክ ኤርትራ ዘይኣምን፣ ንኩሉ ነዚኦም ደምሲሶም ናይ ሓሶት ታሪክ ክሰርሑ ብበዓል ገረኺዳንን ንበዓል ሙሉነህ ወርቂ ዝረኣኽሞ ብኡ ገይሮም ከስርሑ ለይትን ቀትርን ዝሓድሩ እዮም። ቤተ መዘከር ናቶም ኩሉ ስእልታት ናይ ኤርትራ፣ ናይ ተጋደልቲ ናይ መሊኡ ዘሎ። ታንክታት ናትና ኣብኡ ኣለዋ። ኣሳእል ናይ ስፍራ ጀጋኑ ኣሎ። ንህዝቢ ትግራይ ብኸምኡ እዮም ዘስዕቑ። ወፃእተኛታት ክመፁ ከሎ ከምዚ ተጋዲልና ደምፅያ። ትግራዋይ ካሜራ ዝበሃል ኣይነበሮን። ስዋእቱ ከማን ከመዝግብ ፒሮ ኣይነበረን ትግራዋይ። ሰነድ ዝበሃል የብሉ፣ ታሪክ ዝበሃል የብሉ፣ ውዕሎ ዝበሃል የብሉ፣ ግንባር ዝበሃል የብሉ፣ ደፍረሶ ግንባር የለ፣ ድሰዓሮ ግንባር የለ። እታ ድኽፈት ናይ ሽረ እያ ነይራ። ትንፋስ ናይ ትግራዋይ ብመን ድሒና ግን ኣብ ታሪክ ኣለኩም ስንዱ። ሕጂ ትግራዋይ በይነይ ሰሪሐ፣ ታሪክ ሰሪሐ ገለመለ ቁማሉ እንትኾን በይኑ ታሪክ ኣይሰርሕን እዩ። ምኽንያቱ ኣፀቢቕና ንፋለጥ። እንታይ እዩ ግብሮም እንተሒርካ ናቶም ቀዳማይ ስራሓ እከይ ግብሪ እዩ። ፈተውትኻ መሲሎም፣ ኣሕዋትካ መሲሎም ይቐርቡኻ። እከይ ግብሪ እዩ። ጉድጓድ ግን ይኩዕቱልካ እዮም። ትግራዋይ ንኽትፈልጦ ብደቂቕ ኢሉ ኤርትራዊ እየ ዝዛረብ። ብጉድጓድ ዝሕሉካ ፈታዊ መሲሎም። ሓውና እንዲ፣ ሓውና እንዲዮም ስሩሓት እንዲና ወሊድና ተዋሊድና። ኣበይ ነይሮም 98? ኣበይ ነይሮም 99? ኣበይ ነይሮም 2000? ኣበይ ነይሮም 2001? ኣበይ ነይሮም ኤርትራ ክትእገድ ኣብ ዋይት ሃውስን ኣብ ውድብ ሕብራትን ሃገራትን ከይዶም ደው ኢሎም ንኤርትራ ክእግዱ ብኣፋ ክለጉሙ? ኣበይ ነይሮም? ኣበይ ነይሮም ሁማን ትራፊኪንግ ክብሉ? እዚ ኩሉ ማዓስከራት ናይ ትግራይ ኤርትራውያን መንእሰያት ክእክቡ ኣበይ ነይሮም? ዳ ትሕውነት ቤን ኣሎ። ዝሞተንካ ናብኡ ይቅበርን እዩ ክገርመኩም። ኣብኡ ኣይቅበርን እዩ ተዓዲ። ገንዘብ ብዶላር ተኸፊልዎ እዩ ዝቕበር ኣብቲ ማዓስከር። ኣብ ዝኾነ ትግራዋይ መይቱ ቦታ ኣይቅበርን እዩ ኤርትራዊ። ሰነድ ብታሪክ ዝሓዝናዮ እዩ። ምናልባት ግን ኤርትራዊ ሓደ ሓደ ክልተ ግዜ ኣለኹም ዕሽው ድበልኩም፣ ዓሻ ኤርትራዊ እኳ ሪአ ይፈልጥን እየ፣ ሰነፍ ድበልኩም፣ ሰነፍ ኤርትራዊ እውን ሪአ ይፈልጥን እየ፣ ሎቕማፅ ኤርትራዊ እውን ሪአ ይፈልጥን እየ፣ ግን ሎቕመጥመጥ ትብሉ ከ ኣለኹም ገሊኦም። ሎቕማፅ ኤርትራዊ የለን። ወዲ ሰብ ሰብ ከብሎ ዝኽእል መትከል እዩ፣ ዕላሙ እዩ፣ ስነ ሓሳብ እዩ። ክልተ ግዜ ሰብ ኣይውለድን እዩ ክገርመኩም። ክልተ ግዜ ሰብ ኣይትሰርሖን ኢኻ፣ ኣይትሰርሖን ኢኻ ዋላ ክትሰርሖ ዘለካ። ሰብ ሓደ ግዜ እዩ ዝውለድ። እቲ ሰብ ሓደ ሙሉእ ክኸውን እንተኮይኑ ግን ክብርታቱ ምስ ዝዕቅብ ጥራይ፣ ኣብ ክብርታቱ ምስ ዝኣምን ጥራይ፣ ንክብርታቱ ዋጋ ምስ ዝኸፍል ጥራይ፣ መንነቱን ታሪኹን ምስ ዝዕቅብ ጥራይ። ካብኡ ሓለፈ ተረፈ ስኢልካ እዚ ምእንቲ ዶላር ክንደይ በሊዕኻ ገለ ክትልምን፣ ክሻ ሒዝኩም ትልምኑ ኣብዚ ሶሻል ሚድያ፣ ገለ ለቆታ ሒዝኩም ትልምኑ ከምዚ ናይ ትግራይ፣ ገለ ለቆታ ሒዝኩም ትሕሱ፣ ገለ ዘይግበር ነገር ትገብሩ፣ ገለ ክልተ ሰለስተ ፌስቡክ ኣውፂኹም ንሃገራውያን ክተጥቅዑ ለይትን ቀትርን ትጎዩ። እዚ ሃገራውነት ኣይኮነን፣ እዚ ኤርትራውነት እውን ኣይኮነን። ክንፈልጦ ንሕና ኩሉ ግዜ ፈታውናን ፀላኢናን ክንፈልጥ። ቀዳማይ ኣብ ዓለም ፀላኢ ህዝቢ ኤርትራ ትግራዋይ፣ ትግራወይቲ ደድ ወለደቶ ዘርኢ ትግራዋይ ዘሎ። እዚ ቀዳማይ ፀላኢ ህዝቢ ኤርትራ። ሽኽ በሎ፣ ቀሺ በሎ፣ ካልእ በሎ፣ ፀላኢ ህዝቢ ኤርትራ ልክዕ ተመን ጌርና ክንወስዶ ኣለና። እዚ ወለዶ እዚ፣ እዚ ናትና ምስና ጥራይ። ኣብዚ ሶሻል ሚድያ እንታይ ገብሩ ምሸት ምሸት ኣብዚ 20 ሰነ፣ ኣብ 20 ጉንበት ለይትን ቀትርን ንዓና ከይንሕጎስ ነቶም ዝረኣኹሞም ዓበይቲ ተበገስ ተባሂሉ ናይ ሓደ 100,000 ብር፣ 200,000 ብር፣ 300,000 ብር ሒዝካ ኣብዚ፣ ስሩ ኣይቲ ኢና እኮ ስሩ ምሁራት ኢና ኣብ ጃፓን ተማሃሩ እኒኦውና ስሩ ኣብ ቻይና 15 ኣታ ገብሮ ሄድዎ ሎሚ ስሩ መዝዓሸ ሓሰና ይፅኒኦ ንብረትካ ኣዳሊኻ። እዚ ድቲ ናትኩም ሓማሴናይ ኣብ ሓንጎልኩም ኣትዩ ይብፅብፀኩም እምበር ንሓማሴናይ ክትብፅብፁ ዓቕሚ ዘይብልኩም ተጋሩ። ሓማሴናይ ትድቅስሉ ይፈልጥ እምበር መደቀሲ ሓማሴናይ ትፈልጡን እዮም ሰብ። ዘርኢ ትግራዋይ ንሓማሴናይ ክስዕር እየ፣ ዘርኢ ትግራዋይ ንሓማሴናይ ክብትን እየ። እንታይ ዓቕሚ ኣለዎ? መን ኢኻ ሓማሴናይ? ኩሉ ህዝቢ ኤርትራ። ከምቲ ናትኩም ፍልልይ የብልና። ንሕና ብሓማሴን ዝፅዋዕ መሬት ኤርትራ ትብልዎ ንስኹም ግን ኩሉ ህዝቢ ኤርትራ። ንሓንጎል ኤርትራዊ ትግራዋይ መፂኡ ኣይብስብሶን እዩ። መሕደርን ስነ ሓሳብ ህዝባዊ ግንባርን ህዝቢ ኤርትራን ከዓ ትግራዋይ ኣይፈልጥን። ሓደ ክልተ ዓሸሹ ለቑመፅመፅ ዝብሉ ተረኸብኩም ኩሉ ህዝቢ ኤርትራ ከምኡ መስለኩም ይኸውን። ብመትከል ኣብዚ ገዛና ናትና ድካታተሉ ኣብዚ መደብና መደብ ደቂ ሓደ ልቢ ብመትከል ሓደ እኳ እንኮ ሓደ ንዓኹም ውሽለኽለኽ ዝብል ኣይትረኽቡን። ነቲ ናትኩም ዝመስል እውን ደሊኹም ኣይትረኽቡን ተጋሩ። ስለምንታይ ኤርትራዊ ክበሃል ከሎ ሕቡን ብኣፍ ልቡ ኤርትራዊ እምበሪ ብይምሰል ኢሉ ኤርትራዊ ዝበሃል የለን። ምሽ ከምቲ ናትኩም ብይምሰል ትግራዋይ መንነት ተኹርዕ እኒአኒ፣ ተኹርዕ መንነት እኮ እኒአኒ፣ ብመንነትና እኮ ኢና ንቕተል ኣለና፣ ብመንነትና እኮ ኢና ካብ ዩኒቨርሲቲ ንስጎግ ኣለና። ሕዚ እኮ ስሩ ኣብ መንነት እዩ መጥቃዕቲ ተዋፊሮም። ትግራዋይ ክትቅተል ኢኻ፣ ክትሕረድ ኢኻ፣ ክትቁረፅ ኢኻ፣ ብሓዊ እውን ክትቃፀል ኢኻ። ኢድካ እዩ። ፍተዋ ፅልኣያ ኣብ ልዕሊ ትግራይ ዘንፃላሉ ዘሎ ጸልማትን ኣብ ልዕሊ ትግራይ ዘንፃላሉ ዘሎ ሓውን ትግራዋይ ጥራይ እዩ ዝስሕኖ። ዋላ ማንም ተሓታቲ ኸ ኣይኮነን። ባዕሎም ዝዘርእዎ፣ ባዕሎም ዘንጠልጠልዎ፣ ባዕሎም ከዓ ክዓፅዎ እዮም። ዓብዪ በሎ፣ ንእሽተይ በሎ፣ ሽኽ ይበሎ፣ ኣብ ትግራይ ዘንፃላሉ ዘሎ እዚ ጸልማት እዚ ከዓ ትግራዋይ ጥራይ ዝስሕኖ። ኢዱ እዩ። 27 ዓመት ንኣምሓራይ ብክሳዱ ቆሪፁ፣ ኣድጊ እንዳበለ መሬቱ ዘሚቱ፣ መሬቱ ሸይጡ፣ እዚ ኩሉ መሬት ዋልቃይት ጸገዴ ኣብ ዓድዋ ዝዓበያ ጨቃዊት ደማሙን መሬት ጸገዴ ናትና እዩ እንዳበልካ፣ ንዋልቀታይ እንዳቐተልካ፣ ንዋልቀታይ እንዳረሸንካ፣ ንዋልቀታይ ዘርኡ እንዳጥፋእኻ፣ እዚኦም ሰራማት ዘርኦም ናይ ዘርኢ ኤርትራዊ ኣለዎም እንዳልካ እናቐተልካ ንዋልቀታይ፣ እዚ ኣብ ልዕሊ ዝኾነ ኣርማጭሆ ጸገዴ ዝተኻየደ ብደቂቕ ከዓ ንፈልጦ ተጋሩ። መበቆል ኤርትራዊ እንተለዎም ብጅግንነቶም ጀጋኑ እዮም። ተመልከተለይ ሰብ ድዩ ወሊዱ ትግራዋይ ድብሉካ እሳቶም። ትግራዋይ ሰብ ኣይኮነን ኣብ ቅድሚ ዋልቀታይ፣ ሓቂ ብርግፅ ትግራዋይ ከዓ ሰብ ኣይኮነን። እታ ኩላ ትሪኦም ኣርማጭሆ ጸገዴ ከይዱ ዓዲ ገሹ ብምልኡ ከይዱ ረኣይዎ። መን እዩ ዋንኡ? መን ከሎ ሕጂ? እዘን ኣብኡ ዘለዋ ደማሙ ናይ ትግራይ እንታይ ክገብራ እየን መፅአን? እዘን ኣብኡ ዘለዋ ጨቃዊት ዝፈርያ ተጋሩ እንታይ ክገብራ እየን መፅአን? ኣበይ ኣለዉ ደቀባት ከ? ደቀባት ሓደ ዘርኢ ተሎ እኹል እዩ። ሓንቲ ጣፍ እንድሕር ኣብ ግራት ዘሪእኻያ 1000 ትኸውን እያ። ሓደ ዋልቀታይ እንተሎ ን1000 ተጋሩ ኸውን እዩ። ትምክሕቲ ዘይኮነ ተመልከተለይ እንዳበለ ሕጂ ብምርሻ ትግራዋይ ግን ኣብ መሬት ዋልቃይት ክነብር ኢሉ ከይሓስብ ዓሻ ደንቆረ። ጀጋኑ እዮም ኣቦታቶም፣ ሰብ ስረ እዮም ኣቦታቶም። ሃገሮም ዝሕልዉ፣ ሃገሮም ዘድሕኑ እዮም። ኣምሓራይ፣ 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 ኣምሓራይ። ብኸምኡ ግን ጌርኩም ኣይኮንኩን። ዝቐተልኩሞ ዋልቀታይ ክቐትለኩም እዩ፣ ዝሓረድኩሞ ክሓርደኩም እዩ። ሕነ ኣቦኡ ከይፈደየ ድቅስ ዋልቀታይ ካ የለን። በዛ ኣጋጣሚ ኩላኹም ኣብ ኣርማጭሆ ጸገዴ ኣለኻ ትግራዋይ፣ መሕደር ኢኻ ክትፍሕር ኣለካ፣ መእተዊ ኢኻ ጥራሕ ክትፍሕር ዘለካ። ኣይገድፉኹምን እዮም ስለ ዘይገደፍኩሞም፣ ኣይምሕርኹምን እዮም ስለ ዘይመሓርኩሞም። መስዋእቲ ከፊሎም ግን ዓዲ ኣምሓራ ትገብርሉ ናይ ሕቶ ምልክት ግዜ ጥራይ፣ ናይ ግዜ ምልክት ጥራይ። መሬት እናሸጠ እዚ ስርዓት ትግራይ ንህዝቢ ትግራይ ኣብ ዘይወፅእ ዓዘቕቲ እዩ። ጎቦ ሰርቕ ናትና ይብል፣ ግራት ሰርቕ ናትና ይብል። ትግራዋይ ቀንዲ ዕላማ ጸላኢ ትግራዋይ ከዓ ትግራዋይ ጥራይ። ገረብ ብሓኽላ ዝበሃል ካ እዚ። ተጋሩ ብተጋሩ እዮም ዝጠፍኡ ዘለዉ። ተጋሩ ብተጋሩ እዮም ዝጽልኡ ዘለዉ። ተጋሩ ብተጋሩ እዮም ዝሕረዱ ዘለዉ። ድሕር ሪኢኹሞ ኮንኩም ካብ ዩኒቨርሲቲ ተሰጒጉናስ ናብኡ ተመለሱ ብሉና። ካልእ ዳግማይ ክንሕረድ ብሱር ኣካይዳ ኣይኮነ፣ እዚ ዲሞክራሲ ኣይኮነን። ስሩት መንግስቲ እኒአ ድዩ? መንግስቲ ዝበሃል ኣብ ትግራይ ኣሎ ድዩ? ትግራዋይ ዓምያን መንግስቲ ዝበሃል ኣብ ትግራይ የለን። ምምሕዳር ጥራይ። ገንዘብ ስለ ዘሎ መንግስቲ ዝመስሎ ሰብ ኣሎ። ዋላ ታንክ እንተለኩም፣ ዋላ ኣርቢጂ እንተለኩም፣ ዋላ ዶላራት እንተለኩም መንግስቲ ዝበሃል ግን ኣብ ትግራይ የለን። ባዕልኻ መንግስቲ ኣይእወጅን። ብውሕዱ 50 ሃገራት ክትእውጃልካ ክትፍርማልካ ኣለዎን መንግስቲ ክትከውን። ፌደራል ኢትዮጵያ እዎ መንግስቲ ኮነ ኢሉ እንተዘይፈሪምልኩም ከዓ መንግስቲ ክኸውን የሉ ትግራዋይ ባዕሉ መንግስቲ ድኸውን። ትግራዋይ ዲሓንኽ ድሙስ ገረ ማርያም ሽሙ ዲሓንኽ ትግራዋይስ ባዕሉ መንግስቲ ኮይኑ ይኸድ። መንግስቲ መንነት ቅድም ምፍለጦ ትግራዋይ መንነት እንታይ እዩ? መንነት ናይ ሓንቲ ሃገር እምበር ናይ ሓንቲ ዞባ የለን። ናይ ሓንቲ ክልል መንነት ዝበሃል የለን። ትግራዋይ ፈሊኻ ክትፈልጦ፣ ንትግራዋይ ክተምህር ግን 150 ዓመት ብሕጂ ይወስደሉ። ዝኾነ ኣብ ዓለም ኣብ 21 ክፍለ ዘመን 150 ዓመት ወስደላ ትግራዋይ ማዕረ ዘን ከባቢኣ ክትበፅሕ ማለት ናይ ዘርኢ ትግራይ ዘሎ። ዘርኢ ኣምሓራ ብሩኽ እዩ ነብሱ፣ ዋላ ቃንጫ በሊዑ ተደሪሩ ዝሓድር ብሩኽ ዘርኢ እዩ። እቲ መሬት ኣለዎም ኣምሓር ደሓን እዩ። መሬቶም ከዓ ብሩኽ እዩ። እቶም ኦሮሞ ብተፈጥሮም ሃብታማት እዮም። ዝተረግመ ኣብ ክልል ናይ ኢትዮጵያ ትግራዋይ ዘሪእኻ እኽሊ ትወቅል፣ ኩዒትካ ማይ ትወቅል። እቲ ነታዕ ዝነበረ ከማን እዚ ከባቢ ናይ ባድመ ገለመለ መዓት ነታዕ ነይሩ። ደሊኻ ማይ ኩዒትካ ኣይትረኽበሉን ሕጂ። ደሊኻስ ኣይትረኽበሉን ማይ ኩዒትካ። ምክንያቱ ዘርኢ ትግራዋይ ዘለዎ ብትሕቲ መሬት ዘሎ ማይ ደንቅፅ እቲ ዝገርመኩም። ግብሮም ከምዚኦም ኣኽየስ የለውን። እግዚኣብሔር ነዚኦም ምስ ረገመ ንኻልእ ኣይረገመን። ክፉኣት ኣብ ዓለም ክፈጥር ከሎ ከዓ ንተጋሩ ጥራሕ ፈጢሩ። እዚ ሓቀኛ ታሪክ እየ ዝነግረኩም ዘለኹ። ንምንታይ እዚ ፅልኢ ገለ መለ ከይመስለኩም። እቲ ሪያሊቲ ታሪክ ናይ ትግራይ እየ ዝነግረኩም ዘለኹ። እቲ ሓቀኛ ዝኾነ ታሪክን ህይወትን ናይ ትግራይ እዚ። እዚ ኩሉ እዚ ትግራይ ዝሰርቆ ዘሎ፣ እዚ ናርማጭሆ ፀገሬደ፣ እዚ ከምዚ ዶ፣ እዚ ከምዚ ዶ፣ እዚ ከምዚ ዶ፣ እዚ ባድመ ናትና እዩ ዶ ዝብል እንዳሊሎ ምላሽ መሬት ኤርትራ። መንግስቲ ኤርትራ ምናልባት በዚ ናይዚ ካርታ እዚ ገለ መለ ኢሉ ሸለል ተዘይልዎ ዋጋ ዝኸፈልናሉ ኤርትራውያን ኣለና። ዋጋ ተጋድሎ ሓርነት ኤርትራ ስጋዕ እንዳሊሎ ምላሽ ዋጋ ከፊሉ ኣሎ። ዋጋ ከፊሉ ኣሎ። ከምዚ ናትኩም ግን ገባቲ ይኮነን መንግስቲ ኤርትራ። በቲ ሓቀኛ ኢንተርናሽናል ዝነበረ ኣብቲ ናይ መወዳእታ ኤዲት ዝተገብረ ካርታ ብኡ ክንከይድ ኢና ኢሉ ተቐቢሉ። ኣነ ከም ኣነ ግን ኣይምስተቐበልኩን። መርከብ ዝወደቑ ኣለዉ። ስጋብ እንዳሊሎ ምላሽ መዓስከር ኤርትራውያን፣ ኩሉ ትኡ ዘሎ ዓድታት ሽም ኤርትራውያን። ካብ ቢያራ ትሒዝኩም ጀሚርኩም። ቢያራ፣ ባድመ፣ እዚ ኩሉ፣ እዚ ኩሉ ደንበ-ወንጌል ዶ፣ እዚ ኩሉ ኣብኡ ዘሎ ኩሉ ኪዱ ስጋብ ዓዲ ዋዕላ ዲኹም ትብልዎ ሕረት ብምሉእ እዚ ስም ኤርትራውያን። ጨርሒ፣ እምባሳባጊዕ፣ ኩሉ እዚ ናይ ኤሪትራውያን ስፍራ፣ ናይ ኤሪትራውያን ርስቲ። ኣበይ ነይርኩም ተጋሩ? እዚ የለም፣ ኣይነበርኩምን። እንታይ ዓይነት እዩ ነይሩ? ዱር ስለ ዝነበረ ዝጥሕሶ ኸ ኤርትራዊት ኣደ ዝወለደቶ ጥራሕ። ኩሎም ኣቦታትና ሰብ ብረት እዮም። ስኽፍ ክብለኩም ብኡ ገይሮም እዮም ወያነ ንሜዳ ክወፁ ከለዉ። በቲ ናይ ገባር ብረት ገይሮም ኮይኖም። መንግስቲ ኣኺልና ኢና ብረትኩም ሃቡና፣ ብስሩ ሕዝማ መንግስቲ ኣውርዱ፣ በዛኹም ሃቡና እንዳልካ ገዛ ገዛ ደንበ ደንበ ምረት ብረት ኣቦታትና ለሚኖም እዮም ወሲዶም። ብብረት ኣቦታትና ስጋዕ ሕጂ ምልሻ እናተም ኣለዉ። ጓንዴ ዝበሃል ብረት። ኣፈ ድስቲ ደገለ መለ ስጋዕ ሕጂ ተጋሩ ንዑ ሒዞም ኣለዉ። ናይ ኤርትራውያን ትግራዋይ ጠስጣስ ዓጋመ ግን በጀካ ኣብ እከይ ግብሪ ኣብ ካልእ ሓይሊ የብሉ፣ ኣብ ካልእ ዓቕሚ የብሉ። ዋላ ኣብዚ ሶሻል ሚድያ ኣብዚ ናይ ናትና ሰላም ዝኸልኡና ዘለዉ እሳቶም እዮም። ስለምንታይ ካልኣይ ግዜ ኣትየ ሕጂ? ስለምንታይ እዩ እንድሕር ኢልኩም ሕጂ ኩሉ ግዜ እቲ ትግራዋይ ክብገስ ከሎ ዋርድያ እንድሕር ዘይወፀ እንታይ ኣሎ? ሕጂ እታ ኣሃዱ ትጥቃዕ ማለት እዩ። እዚ ገዛ ናትና ፍተውዎ ጽልእዎ ብሚኒስትሪ ምክልኻል ይሕሎ። ፍተውዎ ጽልእዎ ተጋሩ። ስጋዕ ኣፍንጫኹም ዋላ ወሓጥዎ፣ ዋላ ዕረ ጣዕምኩም ኣለዎ ኣብዚ ሓለውቲ። ወስ ዝብል ትግራዋይ ኣብዚ ዓቕሚ ዘለዎ የለን። ትግራዋይ ኣብዚ ድፋዕ ዝኣትዩ ሰብ ቀቲሉ ወይ ከዓ ሰብ ሳዕሲዑ ዝኸይድ የለን። እንተመፅኡ ተቓፂሉ ሓሪሩ ጥራይ ይኸይድ። ቁልቁል ኣፉ ከዓ ተደፊኡ ይኸይድ። ስለምንታይ እንተ ደኣ ኢልና ኤሪትራዊ ሜድያ ስለ ዝኾነ፣ ሃገራዊ ሜድያ ኸ ፍተዉ ጽልኡ ከምዚ ጠርቆሽቆሽ ንንግዲ ንሳዕስዒት ኢሉ ዝተኸፍተ ሜድያ ኣይኮነን። ሕጂ እውን በፍንጫኹም ክትስርሰሩ ኣለኩም። ሃገራዊ ሜድያ እዩ፣ ፈጻሚ እምበር ጀማሪ ኸ ኣይኮነን። ስጋዕታ መወዳእታ ዕላማ በዚኣ ግንባረይ ስጋዕ ድፍእ ድብለላ ንሃገረይ ከዓ ይገድፎ እዩ ሄኖግ ኢልኩም ትሓስቡ ተለኹም ተጋሩ ዓሽሹ ጥራይ ኢኹም። ንትግራዋይ ከይበተንኩ ከም ዘርኢ ዳይናሶር ከየጽነትኩ ኣነ ኣይገድፎን እየ ሶሻል ሚድያ። ፍተዎ ጽልኡ። ምሽ ካብ ኣዲስ ኣበባ ወሪድኩም ኣዝሊቕኩም ኣብኡ ኣለኹም። ገና፣ ገና፣ ገና እታ ዳሓልማ ኣላ ሓንቲ ጠቕላላ ብትን ክትብሉ ኣለኩም። ዘርኢ ትግራይ። እዚ እቲ ናተይ ዕላማ። ፈጻሚ ኸ እየ ክገርመኩም። ጀማሪ ከይመስለኩም። ትግራይ ተበቲና በበይና በብ800 ክርኢ ኣለኒ። እዎ ርእየያ ኣለኹ ሕጂ። ናይ ሰዓታትን ናይ ሕቶ ናይ ግዜ ጥራይ። ትግራዋይ ኣብ 360 ዓንኬል ተኸቢቡ ኣሎ። እዚ እቲ ናይ ትግራይ ጥፍኣት። ትበልዒ የብልኪ ብሰሜን፣ ትበልዒ የብልኪ ብደቡብ። ኣብኡ ኣለኪ ክንደይ መዓልቲ? ደቂ ሃብታማት በልዑ፣ ትግራይ ግን ሞት ኣሎ ብጥሜት። እዚ እቲ ናይ ትግራይ። ሕጂ ስቕ ኢልካ እዚ ፈጣዕ፣ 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 ፈጣዕ ድብሉ ተጋሩ ኢልኩም እዩ ኣቦና ስብሓት ኤፍሬም። ትፈልጡ ዲኹም? ናይዚ ኩሉ ኣብ ልዕሊ ህዝብና ዝወረደ ግፍዕን መከራን ትግራይ ብሰዓታን ብዕለታን ክትቁሕሞ እያ። እወ። ክብርን ሞሳን ዝገባእ እዮም ኣቦታትና ጀጋኑ። ውላዶም ከ ኢና ንሕና። ወረስቶም ከ ኢና ንሕና። ተካእቶም ከ ኢና ንሕና። ስረ ኣቦታትና ንዓጥቕ እምበር ስረ ኣቦታትና ኣይነፍትሕን ኢና። ክትፈልጦ ዘለካ ኩላኻ ትግራዋይ። ካብ ኣራት ኪሎ መን ኣምፂካ ፍለጥ ቅድም። ርእሲ ኤርትራዊ እምበር ርእሲ ኣምሓራ ኣይኮነ፣ ርእሲ ኦሮሞ ኣይኮነ። ክትቁሕሞ እዩ ዘለካ ትግራዋይ። ኣቦታትና ዝሰርሕዎ ታሪክ ንፈልጥ፣ ኣቦታትና ዝገብርዎ ታሪክ ከዓ ንፈልጥ። ወረስቲ ኣቦታትና ኸ ኢና። ስጋ ብህይወት ዘለና ኸ ትግራዋይ ዘርኢ ኣለካ ብኤርትራ ጠወር ኢልካ ክትነብር ኢልካ ከይትሓስብ። ሰላም እንተበሉኻ ሰላም ኣይትፈልጥ፣ ሕጊ ተበሉኻ ሕጊ ኣይትፈልጥ ትግራዋይ። ኩሉ ግዜ ኣንጻር ኢኻ ትኸይድ በዚ። ስለዚ ትግራዋይ ኩሉ ግዜ ከምቲ እስኻ ትሓልሞ፣ ኩሉ ግዜ ከምቲ እስኻ ትዓጽዶ ናይ ጥፍኣት ምልክት ቀዳማይ ደሓንጸጸት ትግራዋይ እዩ። ትግራዋይ ከዓ ብትግራዋይ እዩ ዝጠፍእ፣ ብኻልእ ዝጠፍእ የለን። ዘርኢ ትግራይ ከዓ ኩሉ ግዜ ባዕሉ እዩ፣ ባዕሉ ወቅል፣ ባዕሉ ከዓ ጠፍእ፣ ይሓርር ሰዓቱ ምስ ኣኸለ። ስለዚ እንታይ እዩ? ከምዚ ጽግዕተኛ ኣብ ገረብ ዝወቅል ኣሎ ገለ ግራብ፣ ፅግዕተኛ ዝበሃል ትግራዋይ ከምኡ እዩ ኣብ ኢትዮጵያ። ሕጂ ኣምሓራይ ፀላኢና፣ ኦሮሞ ፀላኢና፣ ኤርትራ ፀላኢና እንዳበሉ ጉስጉስ ኣሎ። ሕጂ ሽዱሽተ መዓስከር ድዮም ገለ ጨርቂ ልላታ፣ ጨርቂ ለይብላ፣ ጨርቂ ልላታ፣ ስሩ ከምዚ ግበሮ፣ ሓፋፍሎ ክዳንካ፣ ሓፋፍሎ እግርኻ፣ ከምዚ ግበሮ፣ ሕዚ ከምዚ እዩ፣ ሻዕብያ መፅና ኣሎ፣ ምድላዋት ምጥንኻራት ክቕይር ኣሎ። መን ኢኻ ተጠናኽር? ጠንክር ኣይትጠንክር፣ 110 ሚልዮን ዘይኮነት ዓለም ብምልእታ ንኤርትራዊ ትስዕር የለን። ኣብ 21 ክፍለ ዘመን ክብርን ሞሳን ዝገባእ እዮም ሰማእታትና። ተዓወትቲ ናይ ፖለቲካ ኸይና ሕና። ዘሰክፈና ነገር ዘይኮነ ኣፍ ልብና መነፊዕና። ክብርን ሞሳን ዝገባእ እዩ ህዝባዊ ግንባርካ። ኣቦታትና ኣርካናት ገድሊ ርእሶም ተቐሊጡ ፖለቲካ ዝሰርሕዎ ግን ዓለም ኣይትፈልጦን እዩ። ምስጢር ዓለም ንሕና ንፈልጥ፣ ዓለም ግን ምስጢርና ኣይትፈልጦን እዩ። ታሪክ ዓለም ንፈልጥ፣ ታሪክና ግን ዓለም ኣይትፈልጦን እዩ። ታሪክና ዓቀብቲ ባዕልና ኢና፣ ኣብ ልብና ኩሉ መዝገብና። ሰብ ነናታ ምስጢር ኣቐሚጣ ምስጢር ኤርትራ ክትፈልጥ፣ ኮስተር ኣበ ኸይዱ፣ ኮስተር ኣበ ኸይዳ፣ ደሃይ ድየለ፣ ደሃይ ከምኡ ይኮነን። የለን። ሓለይቲ ክትመስሉ ብዛዕባ ጀነራል ዶ፣ ብዛዕባ ገለ ዶ፣ ብዛዕባ ገለ ዶ፣ ባዕሉ ዝመሃረና ሕጊ ኣለሱ። ባዕሉ ዝመሃረና ኣብ ሓንጎልና። ምስጢር ምውፃእ የለን። ኣበይ ኣሎ፣ እንታይ ኣሎ፣ እንታይ ይምልከተኩም? ለቕለቕቲ ሓምሊ። ኣበይ ኣሎ፣ እንታይ ይምልከተኩም? ንተጋሩ፣ ንዘርኢ ትግራይ ዘለኩም። ኣባና ክፍጠር ዝኽእል ሓይሊ፣ ዝኾነ ይኹን ሓይሊ ልዕሊ ኤርትራዊ ሓይሊ ዝፈጥሮ የለን። ከዳኽም ዝኽእል ሓይሊ ከዓ ዝኾነ ይኹን ከዓ ሰብ የለን። ዋላ ኤርትራዊ እየ፣ ኣነ ዕሱብ እየ፣ ኣነ ሎቕማፅ እየ፣ ኣነ በላዒ እየ እንተበለ፣ ሎቕሞፅሞፅ ኢሉ ተሎቕሚፁ ተርፍ ተዘይኮይኑ፣ ንኽብርን ንጅግንነትን ህዝባዊ ግንባር ክብትን ዝኽእል ሓይሊ ኣሜሪካ እውን ተሓያል ኣይትብትና። ኣሜሪካ መፅያ ኣብ ኤርትራ ትሰግድ፣ ኣብራኻ ተሓምሽሻ ሓሞት ኣፈሲሳ እምበር ኤርትራ ኮይዱ ኣይሰግድን እዩ ኣብ ኣሜሪካ። ኣብ ታሪኽና ስኑድ እዩ፣ ሕጂ እውን ከምኡ እዩ ኣብ ታሪኽና ኣሎ። ከምቲ እሱ ዝብሎ ክቡር ፕሬዚደንት ሃገር ኤርትራ፣ ኩለን መፅየን ኣብ ገዛና ክንብርከኻ እየን ኢሉ። ኩላ ተንበርኪኻ ኣብ ኤርትራ። ዘሰክፈና ነገር የለን። ኣቦታትና ግን ሕልፊ ዘለዎም ሃዋርያ እዮም። ከም ኣቦታትና ክንከውን ግን ነፍሲ ወከፍ ኤርትራዊ በዛ ኣጋጣሚ ኣለዋ በዓል። ውርሻ ኣቦታትካ መልሓስ ኣይኮነን። ውርሻ ኣቦታትካ ትብዓት ሓትት እዩ። ተወፋይነት ሓትት እዩ። ጅግንነት ሓትት እዩ። ሎቕመፅመፅ ኣይኮነን ዝሓትት ውርሻ ኣቦታትካ። ዝኾነ ጓል ይኹን ወዲ ኤርትራዊ ውርሻ ኣቦታቱ ክወርስ ኣሎ። ብሎቕመፅመፅ ዝፈገርገር ግን ኣይኮነን። ረብሓ ኣይኮነን። እንታይ ዳ? እታ እንኮ ምርጫ ውርሻ ኣቦታትካ፣ ሕድሪ ሰማእታትካ ክተኽብር ትኾንካ ብተግባር። ሰማእታትና ከምኡ ይኮነን። ሰማእታትና ከምኡ ይበሉ። ኢሎም ኣይኮኑን ኣቦታትና ኣፅኒሖሞ። ሕነ እናፈደዩ፣ ሕነ ሰማእታቶም እናፈደዩ፣ ስድራ ሰማእታቶም እናኣለዩ እዮም ኣብዚ በፂሖም። ጓል እሰያስን ጓል ስውን ሓደ እዩ ህይወተን ኣብ ኤርትራ። ሓሳብ ዝብለ እንተሎ ኣነ ማይክ ክበኽል እዩ። ጓል ስብሓትን ጓል ስውእን ሓደ እዩ ህይወቶም። ሓሳብ ተይሉ ማይክ ክበኽል እዩ። ብታኒካ ኣቦታቶም ገይሮም ዝነብሩ እዮም መራሕትና። ዘኹርዕ ታሪክ ዘለዎም እዮም ኣቦታትና። ናቶም ክንወርስ ከ ኣለና። ሎቕመፅመፅ ኣይባህሪኦምን፣ ስስዕቲ ኣይባህሪኦምን። ንመስዋእቲ እዮም ዝስስዑ ሰብ፣ ንኽርተት እዮም ዝስስዑ ሳቶም። ስለዚ ነዚ ታሪክ እዚ በቲና ትግራይ ካልእ ታሪክ ዝሰርሕ ኣብ ኤርትራ፣ ኣብ ርእሲ ኤርትራዊ ካልእ ክተበቁል መን? ንሕና ከነሕልፈኩም ዶ? ዓጋመ ቆማል ሓንጎላስ እንታይ እያ ክትገብር እያ? እንታይ እያ ክትገብር ዓጋመ? ሰማእታት ዝስውእማ ንእሰያስ ኢሎም እዮም ተፈዲዮም። እሰያስ ኢሉ ዝስዋእ ስሙ የለን። ንዓታትኩም እዮም ንመለስ ኢሎም ዝስውኡ ዘይኮኑ ዝሞቱ ማለት ወደ ንስልጣኖም ክብሉ፣ ንቀይሕ ባሕሪ ክብሉ፣ ንገለ ክብሉ፣ ንሶማሊ ክብሉ፣ ንገለ ክብሉ 20,000 ኣብ ሓንቲ መዓልቲ ከፊልኩም ኣይናይናን እዮም ዘይበልኩሞም። ዝሩማ ብጨንኦም ከይልኩም ኢኹም ፈሊጥኩሞ። ባዕሉ ዝሓንፀፀ ፀሃየ ዝረኣኹሞ ነግናግ ርእሲ 20,000 ኣብ ሓደ መዓልቲ ከፊሉ ምስ መለስ ዝሓንፀፀ። ውግእ እግረ ማኸ ንዘክሮ ትግራዋይ ግን ኣይዝክሮን እዩ ነዚ። ነዚ ውግእ ዝበዓሎም ሓንፂፆሞ ናይና ኣይኮኑን ኢሎም። ጠላም ትግራዋይ እወ ንህዝብኻ ትጠልም። ኣበይ ኣለውና ደቅና ኢሉ ዝሓትት ግን ትግራዋይ የለን። እንተመሊስኩም ስንዓና ካልእ ነቲ ናትኩም ሕቶስ ናባና ንሓትት። ኣበይ ኣለዉ ደቅና? ኣበይ ኣለዉ ከምዚ ኣሎ? ኣብ ባሕሪ ኣለዉ። ዝኾነ ኤርትራዊ ከስምረሉ ዘሎ ባሕሪ ክመፅእ ከሎ ብድሌትን ብውልቅን መንግስቲ ኤርትራ ገዲድዎ ይወፅእ። ውልቃዊ ረብሑ ዋኒኑ ከመዓራሪ ጥራይ ይመፅእ። ካብ ዝሓለፈ ተረፈ ካልእ ሎቕመጥመጥ ዝብል ፖለቲካ የለን። ሃገር ክደሊ ዝመፀ ሰብ የለን። ናፅነት ክደሊ ዝመፀ ሰብ የለን። ክትሕሱ ሓሲና ንንበር እወ። ኩላህና ሓሰውቲ። መን ከ ሓቀኛ ኣሎ? እሰያስ ተጋሲስኒ፣ ስብሓት ተጋሲስኒ። ኣበይ ይፈልጥዎ? ገጾም እኳ ሪኢኹሞም ኣይትፈልጡን ብኣካል። ከምኡ እንዳልካ እንዲ እቲ ታሪክ ዝስራሕ ዘሎ እዚ። ቆራቢ ሰጋዲት እሰያስ ተጋሲስኒ፣ ስብሓት ተጋሲስኒ። እዚ ድዩ እቲ ታሪክ? እዚ ኤሪትራዊ ከምዚኦም ረሳሓት ዝኾኑ ዓሌት ኣብ ሓንጎልኩም ቁማል ክተኽሉ ትዃን ከፍሪ ለይትን ቀትርን ዝብል ትግራዋይ ሙት ናይ ምዉታን ረሲኣን ናይ ረሲኣን ኣብዚ ሰዓት እዚ ብፍላይ። ገንዘብ ዝሰርሕ ከይመስለኩም። ገንዘብ ሃይለ ስላሴ ምሰርሐ፣ ገንዘብ መንግስቱ ሃይለ ማርያም ምሰርሐ፣ ገንዘብ ኣሜሪካውያን ምዕራባውያን ከዓ ምሰርሐ። እዚ ኩሉ መንእሰይ መፂኡ መን ምውሎ? ሰሪሐ ዝበልዕ እስኪ ማይካ ትሓዝ፣ ክንደይ ካብ ሚእቲ? ኩሉ ቆሪቡ ሎሚኑ እዩ ዝኸይድ። ሕልፍ ሕልፍ ክልተ ሰለስተ ለመና፣ እቶም ከምኡ ኢልኩም ትዕገርግሩ። ሓሙስ ዶ ዓርቢ ዶ ቀዳም ድሞተ ዓመተ ምህረት ዝሓለፈ ባኒ፣ ዓመተ ምህረት ዝሓለፈ ጓሓፍ ወዲ ጓሓፍ ኮሚደረ ኣራሪኻ ደቅኻ ተዕቢ ዘለኻ ኣብ ዲያስፖራ። እዚ ድዩ ታሪኽ? እዚ ድዩ ምዕባለ? ነዚ እንዳገበርካስ ኣብ ኤርትራ ለማኖ ኣለዉ፣ ኣብ ኤርትራ ድኻታት ኣለዉ። ኣብዚ እውን ለማናይ፣ ክልተ ለማናይ። ለማናይ ተደመሮ ለማና ትኾኑ ለማኖ። እዚ ኣብ ኤርትራ ዘሎ፣ ኣብ ዲያስፖራ ዘሎ። ኣብ ኤርትራ ግን ከምኡ የለን። እንተለኸ፣ እዎ ድኽነት ኣለና። ድኽነት ናይ ሓንጎል ግን የብልና። ጣይታ ተለቂሓ ከማን ትሓድር እታ ትልመን ዘላ። ዝተኹበላ ከማን ትረክብ። ለሚንካ ኣብዚ ዝተኹበልካ፣ እዚኦም ብጃሶም ተዘይተረኾምልካ፣ ተጸሊልካ ትመውት ኣለኻ። ተበገስ ንዓድኻ ተትብል ሰብ ኣየር ትኬት ትረክብ ሰብ የላን ኣብዚ። ሕጂ እዚ ኩሉ እዚ ኣብዚ መጺኻ ደይ ንስኻ ምምሳል ኤርትራዊ ኣስተውዕለሉ። በዚ ረዚን ዕለት እየ ደመሓላልፍ ዘለኹ። ኣነ ሕድሪ ሰማእታት ብለወባ ብግብሪ ምትግባር ደኣ እምበር ሓዚነን ቆዚመን ኣብ 20 ሰነ ኣይፈልጥን እየ። ኣደይ ካብ ትወልደኒ። ድሕዘኖ ዕለት እውን ኣይኮነን። ረዚን ዕለት እዩ፣ ፈልጥ እየ። ኤርትራዊት ኣደ ግድን እያ ክትነብዕ፣ ግን ንብዓታ ኩሉ ግዜ እንታይ እያ? ኤርትራዊት ኣደ ትሕበን እያ። ግን ኣይኮነን ዶ ከልቢ መይትዎ እካ ከማን ትበኪ ኢኻ። ግን ብሉጻን ሕርያን ኣደ 10 10 ድኸፈለት ኣይትነብዕን ማለት ኣይኮነን፣ ግን ንብዓታ ንብዓት ሓበን እዩ። ዝሓለፈ ርኢና ኢና፣ ሳልሳይ ወራር፣ ራብዓይ ወራር፣ ኣዴታትና እየን ኣብቲ ግንባር ኣትየን ውግኣተን ዘልዕላ ነይረን። ኣዴታትና እየን ክዳውንቲ ናይ ውግኣተን ዝሓጽባ ነይረን። ሕልፍ ዝበለ ታሪኽ ኣለዋ ኤርትራዊት ኣደ። ብማህጸና መንነት ፍሒራ ዘውጸት እያ ኤርትራዊት ኣደ። እልል ትብለሎም ደቃ እምበር እይ ትብለሎም ደቂ የብላን ኤርትራዊት ኣደ። ዝኸፈለቶም ትፈልጥ ሳላ መሪሕነት ህዝባዊ ግንባር ግን ኣመስግኑ ከይትርስዑ። እዚ መሪሕነት ህዝባዊ ግንባር ክምስገን ዝግብኦ እዩ። ህዝባዊ ግንባር ንዲሞክራስን ፍትሕን ክምስገን ዝግብኦ ውድብ እዩ። ክምስገን ዝግብኦ መንግስቲ እዩ። ሕድሪ ሰማእታቱ ዘይጠልም፣ ህዝቡ ፋሕፋሕ ከይብል ለይትን ቀትርን ሓድሽ ካርታ ሰሪሑ ዘናብር ዘሎ ህዝቢ መንግስቲ እዩ። ኣብዚ ሎቕመጽመጽ ንብል ዘለና ሰባት ግን ሎቕመጽመጽ ኣይትበሉ። ብፍላይ እዞም ምስ ወያነ ለኻዕኻዕ ሎቕመጽመጽ ትብሉ፣ ኣብዚ ገለገለ ጽሑፋት ተውርዱ፣ ገለ ኣብ ዩቱብ ተውርዱ፣ ህግደፍ መንደፍ ዶ፣ ህግደፍ ኣውጺእና ዶ፣ ኣብ ባሕሪ ዶ ወዲ ስዉእ ከይዱ፣ ወዲ ስዉእ ከይዱ ንባሕሪ ዝበሎ ሰብ የለን። ወዲ ስዉእ ከይዱ ንባሕሪ ዝበሎ የለ፣ ዋላ ወዲ ጀነራል ኪድ ዝበሎ ንባሕሪ የለ። ውልቃዊ ረብሕኡ ክሃሪ ከይዱ፣ እወ፣ ንወዲ ስዉእ ክሓልፍ ሙሉእ ለይቲ ዋርድያ ይሓድር እዩ መንግስቲ። ወዲ ስዉእ ግን ክብሪ ኣለዎ ኣብ ኤርትራ። ተገደደ፣ ተገደደ፣ ናይ ሓርበኛት ናይ ኣቦኡን ናይ ኣዲኡን ከማን ተዋሂቡ። ተገደደ 500 ንወርሒ ከማን ወሃብ። እዚ እቲ ስድራ ስዉኣት ዝበሃል ኣብ ኤርትራ። ካብ ዝሓለፈ ተረፈ ንስዉኣት ልዕሊ ህዝባዊ ግንባር ዘኽብር፣ ንስዉኣት ሕድሮም ዘይጠልም ልዕሊ ህዝባዊ ግንባር ኣሎ ዝብለኒ ሰብ ሎቕማጽ፣ ሓሳዊ፣ ሰራቒ፣ ወዲ ደደቢት ጥራይ እየ ዝብሎ ኣነ። እዚኦም እዮም ኣቦታትና፣ ኪዱ እንዳ ኣቦታትና። መስተይ ማይ ታኒካ ጥዑይ ኣይትረኽብሎምን፣ ብኬሪ ትረኽብሎምን። ገንዘብ ሰማእታት፣ ገንዘብ ሕድሪ ሰማእታት ከምዚ መሸቀጢ ከይትገብሩ። በዚ ረዚን ዕለት ኣነ ኩሉ ግዜ ምናልባት ግጥሚ እንተለኩም በዚ ኣጋጣሚ ግጥሚ ክህበኩም እኽእል እየ። እቲ ናብዚኦም ዘእተወኒ ኸኣ እቶም ደቂ ጠላሚት ኣብ መንጎ ስለ ዝኣተውና ኣብ ካልእ ኣርእስትና ኣቲና ማለት እዩ። ስለዚ ብዝኾነ እዚ ናይ ረዚን ዕለት ካብቲ ዝረዘነ፣ ክቡር ዕለት ካብቲ ዝኸበረ ግን ነፍሲ ወከፍ ኤርትራዊ መጽብዓታትና ንሕድሰሉ እምበር ንቑዝመሉ ንበኽየሉ ከም ዘይኮነ ግን ፈታዊና ፍለጦ፣ ጸላኢና ፍለጦ፣ እቲ ሓቂ እዚ እዩ። ሎሚ 20 ሰነ እዩ። 20 ሰነ ነታ ትመጽእ ዘላ ንዓመታ 20 ሰነ ተኪኣ እያ ትኸይድ ዘላ። 20 ሰነ ግን ሎሚ እንታይ ጌርና፣ ንዓመታ ከ እንታይ ክንገብር ኣለና? መጽብዓና ንሕድሰሉ። ከምቲ ስራሕ ውዒልካ ጽባሕ ገዛ ጫማ ክገዝእ እየ፣ ስራሕ ውዒልካ ጽባሕ ክዳን ክገዝእ እየ ትብሎ ንናብራኻ፣ ልክዕ ናይ ሰነ ኸኣ ንዓመታ ኸ እንታይ ክንገብር ኢና ኢልና መጽብዓና ንሕድሰሉ እምበር ንበኽየሉ ንቑዝመሉ ኣይኮነን። ኤርትራዊ በዛ ኣጋጣሚ ግን እዚ ምውጻእ ናይዚ ጌርናዮ ዘለና ገለ ካብ ስዑዲ ዓረብ ወኪልክን ሚሉ ኦይሊ ዝኾነት ብጻይ ተወልደ ጸጋይ ተቐቢለዮ ኣለኹ ኢሉ ኣስማትን ገንዘብ ቁጽርን ግን ነዚ ሰሙን እዚ ክንጸንሕ ኢና። ምናልባት ብርኽቲ መሓሪ ኣጋጣሚ ዘለኺ ኣድበልያ ንብጸይቲ ዘውዲ ገብረ ኣምላኽ በዓል ሓንቲ በትሪ ኣድበልኒ ኢላትክላ ምስኣ ተዘራረቢ። እስኺ እውን ቫካንሳ ክኸይድ እየ ቅድሚ ዕለት 5 ክኸውን ኣሎ ትብሊ። ኣብ 27 28 ዋላ እንተተኻኢሉ እስኺ ንብጸይቲ ራህዋ ኪሮስ ተረከብክያ እቲ ምሳኺ ዘሎ እውን ጽቡቕ እዩ። ምናልባት ግን ስጋዕ እዚ መወዳእታ ወርሒ እንተጸናሕና ተመራጺ እዩ። ዝህቡ እንተልዮም ወይ ከዓ ዝህባ ተልየን ማለት እዩ። ሽዕኡ ጠርኒፍና እንታይ ከም ንገብሮ ከዓ ንህዝቢ ክነቕርብ ኢና። ብረሲት ንቕበል፣ ብረሲት ከዓ ነቶም ዝሃቡና ሓሳብ ንገብር። ብድሕሪኡ ብረሲት ከዓ ነቲ ዝምልከቶ ኣካል ነረክብ። ኣብዚ ሕድሪ ሰማእታት፣ ኣብ ታቦት ናይ ሰማእታት፣ ኩሉ ግዜ ኣብ ታቦት ናይ ቤተክርስትያን ቀጠፍጠፍ ዝብሉ ሰባት ኣይሰኣኑን እዮም ረሲኣን። ኣብዚ ገዛና ግን ከምኡ ኣይሰርሕን። ተኺኢልካ ትህብ ኣይከኣልካን፣ ናይ ሰማእታት ወሲኽካ እንተዘይሂብካ ከምዚ ናይ ታቦት፣ ኣቦታትና ለባማት እዮም። ናይ ታቦት ገንዘብ ዝሕዙ ተኾይኖም ወሲኾም እዮም ዝህቡ። ኣይፍለጥን ኢሎም። ስለዚ ንሕና ከዓ ኣብዚ ገዛና ከምኡ እዩ። ናይ ሰማእታት ገንዘብ ክንዲዚኣ ጭላፍ ዝበልዕ ኣብዚ ገዛና የለን፣ ክበልዕ ድኽእል ከዓ ዓቕሚ የብሉን። ስለምንታይ? ኩሉ ግዜ እዚ ናይ ሕድሪ ናይ ሕልና ደኣ እምበር ናይ ጠልቆምቆምን ናይ ሎቕመፅመፅን እውን ኣይኮነን። ሎቕመፅመፅ ንብል እንተትኾንናስ ከምቶም ዩቱብ ዝሸጡ ዩቱብ ኮና ምሸጥና፣ ግን ከምኡ ዝበሃል ነገር ኣይሰርሕን እዩ ገዛ። ስለዚ በዚ ኣጋጣሚ እቶም ትህቡና ዘለኹም ምናልባት ሎሚ 20 ሰነ እዩ። 20 ሰነ ከዓ ነቲ ኣዋፂናዮ ዘለና ገንዘብ ቀሊል ገንዘብ ኣይኮነን። ደኣክል ገንዘብ ኣዋፂና ኣለና ክንብል ኣይንኽእልን ኢና፣ ግን ዝሓሰብናዮ ድዩ ዘይሓሰብናዮ ግን ረኺብና ኣለና። ስለምንታይ ናይዚ ከዓ ሓንቲ ስድራ ቤት ክልተ ስድራ ቤት እንተኣለና ካብ ብሕልና ደኣክል ኣዋፂና ክንብል ንኽእል ኢና። ስለምንታይ ኣብዚኣ ኮፍ ኢልና እቲ ሓደ ዓቕሙ እጃሙ ገይሩ ነብር። ስለዚ ንዓመታ ከ እንታይ ክንገብር? ድሕሪኡ ከታ ንዓመታ እንታይ ክንገብር? እዚ ሃገረ ጀጋኑ ሃገረ ሰማእታት ከዓ ወቂባን ዓምቢባን ትነብረሉ ሳላ ክብርን መንግስትን ህዝባዊ ግንባር ንሕና ክልተ እግርና ዝረገፅናሉ ዘመን እዩ ዘለናዮ ዘመን። 21 ክፍለ ዘመን ብፖለቲካዊ ደረጃ ህዝባዊ ግንባር ተዓዋቲ ናይ 21 ክፍለ ዘመን ናይ ዓለምና እዩ። ኣሜሪካ ትመርቆ፣ ቻይና ትመርቆ ኣየገድሰናን። ውልቅና ግን ካብቲ ዝነበርናዮ ሰንሰለት መግዛእቲ በጠስጠስ ኣቢልና፣ ካብቲ ዝነበርናዮ ሰንሰለት እገዳ በጠስጠስ ኣቢልና፣ ካብቲ ዝነበርናዮ ሓውላል ዓይኖም ዓይኖም ከም ዝበርህ ዝገበርና፣ ፀማም ዝነበረ እዝኖም ብእዝኖም ከም ዝሰምዑና ዝገበርና ናይ ፖለቲካ ዘመን እሞ ዘመንና ኸ እዩ። ዘመን ናይ ዝኾነ ትኹን ሃገር ኣይኮነን። ስለዚ ክብርን ምስጋናን ነቶም ንዓይ ንዓኹም ኢሎም ዝሓለፉ ሰማእታትና ቅድም ቀዳድም ንስድራ ሰማእታት ሓበን ሞጎስ ይግብኦም እዩ። ተሓበኑ ስድራ ቤት ሰማእታትና፣ እልል በላ ስድራ ቤት ኣዴታትና። ተሓሚቕና ተሓሚቕና ኣለና ኣብ ጎንኽን ንብለክን ብሞራል እንተነፊዕና ከዓ እጃምና ፈይፈይ ክነብለልክን ከዓ ናይ ኩሉ ግዜ ለወባና ናይ ነፍሲ ወከፍ ኤርትራዊ ለወባ ምዃኑ ከዓ በዚ ኣጋጣሚ ዝኾነ ኤርትራዊ ክፈልጦ ዘለዎ እዩ። ኤርትራዊ በይኑ ኣይበልዕን እዩ። ሰይቲ ስውእ ስትረፍ፣ ኣደ ስውእ ስትረፍ፣ ጎረቤት ደይብላ እንተኮይና ከዓ በይኑ ኣይበልዕን እዩ። ኣውደ ዓመት ይኹን ዋላ ካልእ መዓልቲ። ስለዚ ካብ ናይ ሰማእታት ስድራና ሓንቲ ስድሪ ከማን ፈለኽ ኢልና ኣይንፈልጥ ኢና። ህዝቢ ኤርትራ ፈለኽ ከዓ ድበሃል የለን። ስለዚ ኣጆና ኣይንሕመቕ። ዋላ ኣብዚ ዩቱብ እንድሕር ሪኢኹሞ ሃገራዊ ዕዮን ሰብኣዊ ድሕነትን እንታይ ኣውፂኡ ኣሎ? 4.6 ቢልዮን ናቕፋ ንስድራ ሰማእታት ተዓዲሉ መደበስ ተዋሂቡ ማለት እዩ። ደበስ 4.6 ቢልዮን ስድራ ሰማእታት እዮም። ከምዚ ዝገብር ኣሜሪካዊ ኮነ ጃፓናዊ ኮነ ኢትዮጵያዊ ኮነ ኤርትራዊ ወይ ከዓ መንግስቲ ኤርትራ ህዝቢ ኤርትራ ከዓ እዩ። ስለዚ ሓበን እውን ክስምዓና ይግብኦ በዚ ኣጋጣሚ። ስለዚ ትብልዎ ነገር ተሎ ፅቡቅ ዕድል ክህበኩም ደየለኹም እንተኮይንኩም ከዓ በቲ ልሙድ ገለ ሙዚቃ ገይረ እየ ክፋነወኩም ማለት እዩ። ምናልባት ግን እዚ ይመስል እቲ ናይ ሎሚ ምሸት። ስለዚ ኩላህና ሎሚ 20 ሰነ እዩ። 20 ሰነ መዓልቲ ሓበን፣ 20 ሰነ መዓልቲ ክብሪ ናይ ሰማእታትና እዩ። ሰማእታትና ኩሉ ሰብ ሽምዓ ወሊዕሎም ዝሓደረ ንምንታይ እዩ ከምኡ ገይሩ? ኤርትራ ጸልማት ነይራ፣ ህይወቶም ብርሃን እዩ፣ ብርሃኖም ገይሮም ግን ንዓና ዘብርሁልና፣ ንሶም ግን ከም ሽምዓ መኺኾም ዝተረፉ እንተልዮም ግን ንሕና ከዓ ክንኣልዮም ናይ ነፍሲ ወከፍ ኤርትራዊ ሓለፋ ኣለና። ኩሉ ግዜ ከዓ ግዴታ ኣለና። እዚ ግዴታና ከዓ ነፍሲ ወከፍ ኤርትራዊ ኣብ ልቡ ኣሎ፣ ኣብ ኣእምሮ ኣሎ። ሰማእታትና ዋሓስ ህይወትና፣ ሰማእታትና ኩሉ ግዜ ኣብ ልብና እዮም። ካብ ሕድሪ ሰማእታትና ፈለኽ ኢሉ ዝኸይድ ኤርትራዊ የብልናን። ንሕድሪ ሰማእታትና ዝጠልም ኤርትራዊ የብልናን። ኣብ ልዕሊ ሰማእታትና ከውደኽድኽ ዝደሊ ትግራዋይ ወዲ ትግራይ ወዲ ማሕበር ጠላም እንተሎ ከዓ ዕምርኻ ዝሓፀርካ እዩ። ዕልል በል ኤርትራዊት ኣደ ስውእ፣ ዕልል በል ኤርትራዊ ኣቦ ስውእ ንብል። ኣይ በል ጸሊም ተኸደኒ ምዉታት ደቅኺ ዝሞቱ ኢትዮጵያዊት ኣደ በልዋ። ኣይ ትበል። ምሕራስ ከሊኦምና ኣለዉ ተጋሩ፣ ኣምሓሩ፣ ኦሮሞ ኣብ ኤሪትራ ክዘምቱ መፂኦም። ኣብ ሶማል ከምኡ ብኣድጊ ብመኪና ተጎቲቶም ተጋሩ እዮም እዚኦም። ትግራዋይቲ ኣደ ጸሊም ተኸደኒ። ትግራዋይ ነጊሱ ናጽነት ኣይረኸብኪ፣ ኣምሓራይ ነጊሱ ናጽነት ኣይረኸብኪ፣ ኦሮሞ ነጊሱ ናጽነት ኣይረኸብኪ። ትግራዋይቲ ኣደ ብእግሮም ዝወለድክዮም ደቅኺ ሓራ ከውፅኽልኪ ኣይትጸበይ፣ ሓራ ኸ ኣይትረኽብን ኢኽን። ሓራ ርኢኽዮ ኢኺ ንግስነት ዓድዋ ኸዓ። ደቂ ዓድዋ ኸዓ ንደቆም ደቂ ደቆም ከምዚ ናይ ሃይለ ስላሴን መንግስቱ ሃይለ ማርያምን ስጋ ኣፍንጭኦም ገንዘብ ዓጢቖም እምበር ንትግራዋይቲ ኣደ ኢሎም ኣይተጋደሉን፣ ንትግራዋይቲ ኢሎም ከዓ ኣይተሰውኡን ማለት እዩ። ንውልቆም ናይ ስልጣኖም እዩ ነይሩ። እታ ስልጣን ከዓ ሪኢኹም ኢኹም። ወደይ ተሰጒጉ ካብ ኦሮሞ፣ ጓለይ ተሰጒጓ ካብ ኦሮሞ፣ ተጨፍጭፋ ተሃሪማ። ትግራዋይቲ ኣደ ዝወለደቶ ዘይተሃርመ ደኣ መን ክረም? ቀዳሞት ድሃረምኩም ከስኹም እዮም። ቀዳሞት ድቐተልኩም ከስኹም እዮም። ቀዳሞት ድጨፍጨፍኩም ከስኹም እዮም። ቀዳሞት ዘይንብረትኩም ዝወሰድኩም ከስኹም እዮም። ስለዚ ኣብ ከምዚ ኩሉ ግዜ ክተቕልብሉ ዘለኩም ተጋሩ ብፍላይ ኤይ ኢልኩም ብኸዩ፣ ኤይ ኢልኩም ሕዘኑ፣ ጸሊም ተኸደኑ፣ እሱ ዕድልኩም እዩ። ስለዚ እቲ ዕድለትኩም ከኣልዕሉ፣ ንሕና ግን ከማኹም ኣይኮናን። ሕጂ እውን ደጊመ ደጋጊመ ክብርን ሞጎስን ነቶም ንስለ ዝሓላል መሬት ዝተኸፍሉ ጀጋኑ ሰማእታትና ይኹን። ሰማእታትና ወትሩ ይደበሱ። ሰማእታትና ወትሩ ይመጎሱ። ሰማእታትና ታቦት ህይወትና እዮም። ሰማእታትና ህላዌና እዮም። ሰማእታትና ከዓ ኩሉ ግዜ ኣብ ልብና እዮም። ብልብና እምበር ብመልሓስና ኣይኮንና ንዝክሮም እሞ ኩሉ ግዜ ክብርን ሞጎስን ንዕኦም ይኹን። ስንኩላትና ኣብዚኣ ከይትርስዑ፣ ስንኩላትና ምንኣስ ሰማእታትና እዮም። እዚ ንሪኦ ዘለና 20 ሰነ ክንብል ከለና ካብኦም ዘይንእስ ዋጋ ዝኸፈሉ ስንኩላን ኣለዉ። ዓይኒ ዝነበሮም ዓይኒ ዘይብሎም፣ እግሪ ዝነበሮም እግሪ ዘይብሎም፣ ኣፍንጫ ዝነበሮም ኣፍንጫ ዘይብሎም፣ መልሓስ ዝነበሮም መልሓስ ዘይብሎም ኣለውና። ካብቶም ሰማእታትና ዘይንእሱ ስንኩላን ኣለውና። ኤይ ክብሉ ዝሓድሩ ዝቕንዘው፣ ማይ ከይተሓፅቡ ዝሓድሩ ዝውዕሉ፣ እዚኦም ከም ዘለውና ኣብ ግምት ክንእቱ ኣለና። ስንኩላትና እውን ካብኦም ዘይፍለ ሞሳን ክብርን ይግብኦም እዩ። ንስንኩላትና ምሕጋዝ፣ ስድራ ስንኩላትና ምሕጋዝ እውን እዚ እውን ቀዳማይ ዕማም ክንሕዞ ኣለና፣ ምስቲ ደድሕሪኡ ማለት እዩ። ደድሕሪ ስድራ ሰማእታት ካልኣይ ዕማምና እዩ እዚ። ስለዚ እዚ ናይ ነፍሲ ወከፍ ኤርትራዊ ሎባ እዩ። ናይ ነፍሲ ወከፍ ኤርትራዊ ኩሉ ግዜ ክንገብሮ ዝግባኣና ኸ ስንኩላትና ምንኣስ ሰማእታትና ስለ ዝኾኑ ኣብ ስንኩላትና ምእላይ እውን ብሸለልትነት ክረአ የብሉ። ብሳለኦም እውን እያ እዛ ባንዴራ ኣንበልቢላ ዘላ። ስለዚ እግሪ ዝነበሮ ኣብ ዓረብያ ኮፍ ኢሉ ክትሪኦ ከለኻ ክጎይ ዝግብኦ የለን፣ ኣይጎየየን። ክርኢ ዝግብኦ ይረኣየን፣ ክሰምዕ ዝግብኦ ይሰምዕን እሞ ንዕኦም ከዓ ኣብ ግምት እቲና ኣብ ምእላይ ስንኩላትና እውን ቀዳማይ ዘይኮነ ካልኣይ ደረጃ ወይ እውን ዳሕራይ ሳልሳይ ደረጃ ዘይኮነ ኩሉ ብማዕረ እንተረኣናዮ ከዓ ተመራፂ ክኸውን ዝብል ርድኢት ኣለኒ እሞ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክንዛዝም ኢና። ሰማእታትና ወትሩ ይዘከሩ፣ ወትሩ ይደበሱ፣ ክብርን ሞሳን ንዕኦም ይኹኖም። ስለዚ ዓወት ንመን? ንዘይሕለል መንግስትን ህዝብን ኤርትራ ይኹን። ሏም ለይቲ ሰሰናዩ ንዕኦም ዝምልከት ገይረ ክፋነወኩም እየ። የቐንየለይ። ኣብ ናይ ዝመጽእ ፕሮግራም የራኽበና። ኣርኤሙና ፍቕርና ኣርኤሙና እምበር ዝመቀው ኣርኤሙና ኣርኤሙና ሓልየታ ኣርኤሙና ህይወት ዘይበቐቑ ትሕዞ ኢድና ኣርኤሙና ክብሪ እቶም ትማል ሃገር ዘሰወዱ እወቶም ሰብ ስነ ኣርኤሙና ናጽነታ ኣርኤሙና ባንዴራ ሰላምና ዝሰርሑ እናወፁ ዝተሰዉ ብህይወት ብህይወት ሰብናቶም ምስሊ እናሰርሑ እቲ ውራሲ ነቲ ወራሲ እናተተፋብኡ እቲ ውራሲ ነቲ ወራሲ እናተተፋብኡ። ይሓስብ እሞ ኣነ እዋይ ነገር ፍጥረት ኮይኑ ምንባር ንዓናስ ኣይ ቃል ኪዳኖም ኮይኑ ዘበን ሓንገደ ራህዋ ሰላም ግርማ ዝኾኑ ኣብ ሕሰም ኳሒሎም ኩሉ ዝዓመቑ ኮይኖም ኩሉ ንዓለም። ብዓውታ ኸድኺ ሓቂ ክድርግሖ ቅዱስ ከም እምኒ ጅግና ዝሰርሖ ዘይቁጠብ ብርሃን ጭራን መሰርሖ ንሕና ኒና ንሶም ዘጸንሑ። ሰብ ክቡር መዓርግ ጅግና ዝተሸሙ ተራሞት ናይ ኮኑ ልብና ዘግረሙ። ትንፋስ እናፍታቱ ህላዋ ዘሸለሙ ኣርቀሙና ኩሉ ብርሃን ሰላም፣ ኣርቀሙና ኩሉ ብርሃን ሰላም። ኣርቀሙና ፍቕርና ኣርቀሙና ምንባር ዝመጠው ኣርቀሙና፣ ኣርቀሙና ሓልዮት ኣርቀሙና ህይወት ዘይበቐቑ ትሕዞ ኢድና ኣርቀሙና ክብሪ እቶም ትማል ሃገር ዘሰወዱ እዋታት ሰብ ስረ ኣርቀሙና ናጽነት ኣርቀሙና ባንዴራ ሰላምና ዝሰርሑ እናወፁ ዝተሰሙ ንህይወት ብህይወት ሰብናቶም ምስሊ እናሰርሑ እቲ ውራሲ ነቲ ወራሲ እናተተኻኽኡ እቲ ውራሲ ነቲ ወራሲ እናተተኻኽኡ። ነታ ቁራስ ቆሪሶም ብፍቕሪ ዝማቐሉ ጽናሕ ዝብሉ ባጽዕ ንሓቂ ጻሕ ዝብሉ ኮይኖም እናኹሉ ብሉ ንሕና ንኹን ህሉ ንሕና ንበላ ስመና ንሓሉ። ፍሽኽታ ደራርብ ጭንቀት መጸወታ ብጻይነት ቀለቦም ናይዛ ሃገር ዋልታ። ትርኽቶኦም ሓንቲ ኣያ ምስ መሰልታ ንኻልእ ወሎ ንሕና ከምታና ተዊንታ። ንኻልእ ወሎ ንሕና ከምታና ተንቃሕታ። ብጻያዊ ፍቕሪ ክሰርሕ ክበራረ ንደላለ ኣብታ ወርሒ ለይቲ ኣብታ ህሞት ሕልፈት መስዋእቲ ጋንቱ ንህጁም ነቒላ መስመር ተኹሲ ምስ ሓዘት ኢማ። ንሓደ ካብ ስዋኣትና ኸልዕሎ ንደላለ ብሳጓ ገድሊ ብሳጓ ፍቕሪ ይጽዋዕ ነበረ። ንደላለ እንትዝከር ቆፎ እዩ ዝብርበር፣ ቆፎ ታሪኽ፣ ቆፎ ትማሊ፣ ቆፎ ምጽማም ዛንታ ገድሊ። ንደላለ ዝብል ሳጓ ሂቦሞ ንወዲ ሰዓረ ስለ ዝረኣይዎ ብሕሉፍ ብጻያዊ ፍቕሪ ክሰርሕ ክበራረ። ንደላለ ኣብታ ወርሒ ለይቲ ኣብታ ህሞት ሕልፈት መስዋእቲ ጋንቱ ንህጁም ነቒላ መስመር ተኹሲ ምስ ሓዘት ኢማና ነቒላ ንደላለ እናጎየ ቅድሚታ ጋንታ ሓሊፉ ኣብቲ ቦታ ህምጅም ጀመረ ከንፈፉ። ነቲ ዝተተኽለ ነታጒ ቅድሚ ጋንቱ ዝተብሂሉ ናብቲ ፈንጂ ዝነበሮ ሰፈር ኣተወ ብጉያ ዘሊሉ። ስጋ ኣይተረፎን ተበጃጅሉ ተዘጋጊሉ ንፈንጂ ተጓኒጽዎ ከም ተቓሉ። ንደላለ ንብጾቱ ተሰዊኡ ከም ሳጉ ምሂሩና ፍቕሪ ክቡር ከም ዝኾነ ዋግኡ። ሕጂ ኣብ ቤቱ እየ ዘለኹ። ኣብ ቤቱ ኣብታ ዝተወልደላ ምስክር ወረቐት መስዋእቱ ኣብ ተጠቅዓላ። ረኣይዎ እሞ ዝስእል ንደላለ ምስ ራብዓይ ርእሱ እዩ ንሃገር ተበጅዩ። ሰለስተ ኣብ ገድሊ ናጽነት ከምጽኡ፣ ሓደ ኸኣ ዋርሳይ ኣብ ምክልኻል ተሰዊኡ። እዛ ስድራ ነዛ ሃገር ዓጽመን ጓዓል ሃመታ ሂባ፣ ናጽነት ንምምጽኣ ንምዕቃባ ዝነበራ ወኪፋ ነጊፋ ኣሕሉባ። እምበኣር እዛ ቤት ክብርቲኣ ከም ቤት ታቦት፣ ክብርቲኣ ከም ቤት ጸሎት፣ እንታይ ኣድልይዋ ዕጣን ከርቤ፣ መንፈስ ስውኣት ኣለዋ ሓበን ዝደረበ። ስድራ ንደላለ ኣርባዕተ ሰባት እያ ስኢና። ክሰርሑ ተማሂሮም ኣብ ዝብጻሕ ክበጽሑ ዝኽእሉ ኣቦየ፣ ኣደ፣ ደቀ፣ ሓብተ ዝብሉ መላምል ሓዳሮም፣ ዋጭ ዋጮም፣ ባጮም ሰሓቖም ብመንፈሶም ተዓብሊሉ ትም ኢሉ ትም። እዛ ገዛ እቶም ወለዲ እውን ብዕድመ ስለ ዝገደፍዋ ዋላ ሓደ የብላን፣ ግን ከኣ ኣለዉ ኣለዋ። ስቕ እንተኾነ ተተባሕተት ብጽምዋ መንፈስ ቅንዕና፣ መንፈስ ንሃገር ኩሉ ዝግብኦ ዝገበረ ዘይደንን ዘይሓፍር ዘየስቆንቁን ምሉኡን ስኹንን መንፈስ ሓበን ኣለዋ። ርዝነት ኣለዋ እዛ ገዛ፣ ክብሪ ዘለዎ ዋርዛ። ስእሊ እዞም ብጅዋት እሞ ረኣይዎ። እዞም ጽቡቓት መዛርዕ፣ እዞም ውፉያት መዛርዕ ሕጂ የለውን። ትንፋሶም ካብ ስግኦም ተፈልዩ ሃቢቡ፣ እዚ ቤት ስእሎም ሒዙ ጥራሕ ተሪፉ። ከመይሲ ስእልን ጽሑፍን ቅርጽን እዩ ዝተርፍ ንጥንቲ። ኣበይ ኣለዉ ስውኣት ዋርሳይ ተጋደልቲ? ንዓኽን እየ፣ ንዓኽን እየ ትንህልዋ ስድራ። ብዛዕባ ዝጎደላ ስድራታት ሕሰባ። ጽምዋ እንተዘይብልክን ኣቕልባ፣ ስእነት እንተዘይገጠመክን ንዝስእና ስድራታት ዘክራ። ነታ ምእንቲ ሃገር ሰባ ዝሰኣነት ጎረቤትክን ኣፍቅራ። እቲ ንዓይ ዝብል ንዓይ ካብ ዘይበለ ናጽነት ከም ዝረኸበ የስተንትን። ፍቕሪ እንታይ ምዃኑ ይተንትን። ስዉእ ዝበለ ዕላማይ ተግብሩ፣ ስርሑ ተፋቐሩ፣ ብገንዘብ ብንዋይ ንዓይ ይጥዓመኒ ሃርጎምጎም ብብልሽውና ኣይትሰዓሩ። ንሱ ዝበለ ኣብ ዘይደንበኹም ኣይትምከሩ፣ ኣይተዳኽሩ። ከመይ ንስኹም እውን ክትሓልፉ ኢኹም እሞ ዘይሓልፍ ዝዝከር ታሪኽ ስርሑ፣ ኣይትመራስሑ እዩ ዝበለ። እዚ እዩ ቃል ስዉእ። ሓደራ ስዉእን ጅግናን ኣሎ ኣብ ዝባንና። ኣብ ነፍሲ ወከፍ ቤት ዘለዉ ስዉኣት ንርእዮም ይርእዩና። እንልእኮ ኢድ ናብ መኣዲ ድዩ ናብ ካልእ ንዝርግሖ፣ እንስንዝሮ ሓሳብ ንጽቡቕ ድዩ ንሕማቕ ነስፍሖ፣ ስዉኣት ይዕዘቡና። ኣታ እንታይ እዮም ዝገብሩ ዘለዉ ይብሉና። መትከል ዓወት ንሓፋሽ፣ መትከል ሓደ ንኹን ተራሕሪሕና፣ ዘይንመትከልና መትከል መን ጠሊምና። ደንበና ብኽፍኣት ከይበሓት፣ መኣዝንና ከይስሓት፣ የስተብህሉ ኣለዉ ስዉኣት፣ የስተብህሉ ብድምፂ መንፈሶም ምሳና የዕልሉ። ሓደራ፣ ሓደራ ህልዋት ሓደራ፣ ኣይተስግሉ፣ ኣይትዝበሉ፣ ሪምኩም ኣይትንቀሉ ይብሉና። ምፍላይ ምጉዳል ካብ ኮነ ስዉእ ጥራይ ኣይኮነን ዝጎድል፣ መሓውር ይጎድል፣ እግሪ፣ ኢድ፣ ዓይኒ ይጎድል። ሰብ ይለምስ ዓራት ይኸውን ቤቱ፣ ብስንካሌ ይሕለኽ ትግሃቱ። ጅግና ወዮ ቦምባ ደርብዩ ዘይርብርብ፣ ቀሚሩ ደሚሩ ሓሳባት ዘቕርብ፣ እቲ ዘይደክም ጎዩ ወዮ ዘይስልኪ ዓዩ፣ ሕጂ ብዕድመ ጥዕና ይሓልፍ ኣሎ ጅግና። ኣእጋሩ ክዕንግዳ ኣብራኹ ክጽመዳ፣ ሕሉፍ ድኻም ሃልኪ ዘየቋርጽ ዘይንኪ፣ ስኩቾ ዝቓቕረ ስጋ ንሕልፈቱ የቀላጥፎ ኣሎ ብኣጋ። ጅግና ይሓልፍ ኣሎ እወ፣ ዘይሓልፍ ቅርሲ ደኪኑ ንኽብርታቱ ተኸናኸኑ። ዝጎድል እንተሎ ዝምልእ ክህሉ ኣለዎ። ንመሓውሩ ዝሰኣነ ምርኩስ፣ ንርእሱ ዝተሃርመ ዕጉስ፣ ንዓይኑ ዝሰኣነ ብርሃን እንኸውን ንሕና ህልዋት፣ ንሕና ጥዑያት ኢና። ዕዳ ኣለና፣ ዕዳ ንእስነቶም ኣካላቶም ንዝሰኣኑ። ዕዳ ኣለና፣ ዕዳ ናይቶም ትንፋሶም ዝወፈዩ። ዕዳ ኣለና፣ ምእንቲ ሃገርን ህዝብን ርካቦም ስኢኖም ዝነደዩ። ዕዳ ኣለና፣ ዕዳ እታ ብደምን ስጋን ዝመጸት ናጽነት። ዕዳ እታ ብዋርሳይን ተጋዳላይን ዝተዓቀበት ሃገር። ክንከይድ ከለና ምስ ኩሎም ስዉኣትን ኣካለ ጎደሎን ንዛወር። ኣብ ሓሳቦም ንንበር፣ ኣብ ስቓዮም ንሕበር፣ ብዓይኒ ሕልና ንዕኦም ንዘክር። ወዲ ሳዕረ ንሱ እዩ ዝበለ፣ ፍቕሪ ነመንጩ ንደላለ፣ ብደም ስውኣት ኣይንፈላለ። ወዲ ሳዕረ ንመላላ ንደላለ እዩ ዝበለ፣ ንመላላ ንመላላ ዘለና ኣይንከላላ ንመላላ። ሰላም በሎሲ ጎረቤተይ ወዲ ስዉእ እዩ። ሰላም ዝወደይ ኣይሰምዓካን እዩ። ንሱ እውን ኣብ ወራር እዝኑ ሂቡ እዩ። መድፋዓጂ ታንከኛ እዩ ዝነበረ። ዋይ ወደይ፣ እዚኣ እውን ጓል ስዉእ ወደያ ሕድሪ ትበሃል። ሰላም እዛ ጓለይ፣ ሎምሲ ሓደ ሕልሚ ሓሊመ፣ ሓመድ ኣፍ ክኸፍት ህርፍ ሓዲረዮ። ሓቅኻ፣ ተሓቲቱ ዘይምልስ በሃም እንዶ ምኾነ። ተሓተት ሓመድ፣ ተሓተት ሓመድ፣ ደሃይ ክሓተካ፣ ደሃይ መላእኽቲ ምድሪ ዘለዉ ብሕቑፎኻ፣ ደሃይ ዘለኣለማውያን፣ ደሃይቶም መዛኑኻ። ክትጸግብ ክትረዊ ዓጽሚ ደም ዝሃቡኻ። ደሃይቶም ዓለባ ሳርየት በቲኾም ዝለቀሙ፣ ስለ ቅዱው ንፋስ ትንፋሶም ዝሃቡ፣ ካብ ሸውዓተ ሰማይ ዝናብ ዝሰሓቡ፣ ኣኻውሕ ዘዕንበቡ መሬት ኣብ ምጽባቡ። ከይጽምዎም እንታይ ደልዩ ዶ ትሓትት? ዶስ ኣብ ቃጻ ኣሎኻ ገና ጀጋኑ ተቋመት? መልስ ኣብ ዕለቶም ጽወይ ኣፍካ ክፈት። ትም ኣይትበል ሓቒፍካ ምዑታት። ሃገር እዩ ዝነበረ መዝሙር ህላዊኦም፣ ሓፋሽ እዩ ዝነበረ ምስጢረ ንቕሎኦም። ደሃዮም ክንገብር እዩ ነይሩ ለበውኦም። መልስ ሓመድ ደሃይ ወዶም ጓሎም። ከም ቀደሞም ዝስሕቑ ዶ ኣለዉ? ዶስ ኣጉዲልና ሕለምልሙ ኣለዉ? ሕድሮም ሓደርኦም ከም ቃሎም ዶ ኮይኑ? ብኣናን ኣንፍናን ይኾርዑ ዶ ሓዝኑ? ተዛረብ፣ ተዛረብ ሓመድ ዘረባ ይጸዓዛ ሚዛን። ኣሰር ሕድሮም እዩ ዝጓዓዝ እዋን። ኣቃልዕ ደሃዮም እንታይ ክዳን ክንክደን? ካብ ጻዕዳን ጸሊምን ትም የለን ወሲድካ ሕሉምን ንጹፍን። ተዛረብ ሓመድ፣ ሓመድ መፈጠር ሰብ፣ ሓመድ መዓልዎ ሰብ። ጸኒሕካ ኢኻ መዋእል ብሉጻት ክትምገብ። ርኢኻ ኢኻ ትእንግርቲ ክትግበር ክምዝገብ። ምስ ክፉት ሽውሃትካ ምስጋና ብዘይዓግብ። ተሪርካ ኢኻ ኣኽል ብጡምያን ከብዲ ጠወይቲ ሓጺን። ማሚቕካ ኢኻ ኣኽል ብዕርቋን ዝባን ዝቖለሱ ዘመን። ጸጊብካ ኢኻ ኣኽል ተመጊብካ ጽቡቕን ጽብቕትን። ልጓም ሽውሃት ግበር በል እንዶ ተመስገን። ተመስገን። ኣመስግን። ኣመስግኖ ነዚ ውሉድ ፍረ ብርኩ ንዓኻ ዝሃበ። ኣመስግኖ ነዚ ቀጽዒ መሬት ክዕንግል ዘይረብረበ። ኣመስግኖ ነዚ ህዝቢ ነዚ ዓጽሚ ዓይኒ ጸሓይ ዝሓጸበ። ተመስገን ሓመድ ይኣኽለና ሓመድ ድበይ ንስኻ ተደበይ። ደሃይ ግን ሃባ ደሃይ እቶም ስለ ደሃይ ሓፋሽ ዝኸዱ። ደሃይ ግን ሃባ ደሃይ እቶም ዝመኸኑ ባንዴራ ንኽወልዱ። ደሃይ ግን ሃባ ደሃይ እቶም ግርደት ሰላም ዝቐደዱ። ነዛሪ ኣለና እሞ ንብዓት ምሉእ ሓጎስ የጥልሎም ደሎ ትርኣሶም የተርክስ። ጥዋፍ ወሊዕና ኣለና ዝኽሮም ክነሕድስ የብርሀሎም ደሎ ዶስ ብርሃን ይሃስስ። ድምቀት እንተውሒዱ ኮኾብ ከነውርድ፣ ድኽምክም እንተኢሎም ክንግሽል ክንሓርድ፣ ደወል እንተሃሲሱ ሰማይ ከነንጎድጉድ፣ ደሃይ ከይሃብካ ግን ደላይ ደሃይ ከይስዕብ ከይከይድ። ንስውእና ኩሉ እንትንኡ ትውሰዶ፣ ወይ ምለሶ ትትእወዶ፣ ብዕጽፍን ዓጸፋን ጅግናና። ደሃይቲ ንስለ ምሉእ ብርሃን ንጸላም ዝኸዶ። ሙዚቃ ዝንፋስ፣ ድምቀት ዝኸውታ፣ ትልሂት ዝኣውያት፣ ሳዕስዒት ስቕታ፣ እሰምዖ ዶ ጎንበል፣ እሰምዖ ዶ መሰታ? ተዛረብ፣ ተዛረብ ብዓውታ ሓመድ ክዳን ባይታ። ባባ ልኡኽ ስዉእ ሰብ ሎሚ ከመይ ኣለና? ነግሐ ብኣሰሮም መሊእና ዶ ጉዲልና? መልእኽቲ መንፈሶም ሓመድ ንገረና። ስምዒ ክንሰርሓሎም ስብሕና መቒልና። ቀደድቲ መሬት ከም ሙሴ ንባሕሪ፣ ደሞም ናይ ባንዴራ ኣርባዕቲኡ ሕብሪ፣ ዓጽሞም እዩ ዝዓንዲ፣ መቖምያ ዝደብሪ፣ ደሃይ ሃባ ሓመድ፣ ሓመድ ጉልባብ ምድሪ። ከመይ ኣለዉ እታቶም ሃዋርያት ክብረት፣ ርሖም ስለ መሬት ዝሃቡ ንመሬት፣ እኳ ዘይወገኑ ናብ ዓሌት ሃይማኖት፣ ሓንቲ ክዳኖም፣ ሓንቲ ኪዳኖም፣ ናጽነት፣ ናጽነት። ከመይ ኣለዉ፣ ከመይ ኣለዉ፣ ከመይ ኣለና፣ ሓመድ ንገረና። ሓንቲ ቃል ናታቶም ቃላት እያ ኣብ ልብና። ዳዮም ምርካብ እዩ ህርፋን ህዋሳትና። ቃሎም ንደጋግም፣ ዓወት ንሓፋሽ ንብል ኣሎና። ከም ዜማኦም ዜማና። ተዛረብ ሓመድ፣ ዳዮም ሃበና። ኣነ ካብ ዝግስጋሰ ክሕንኩል ህላወ ክዕንቅፍ ካብ ባዕዲ ዝመጽእ ወራር ነጻ ከውጸካ እየ። ኣነ ካብ ዘመኑ ክሃንጽ ዘመንካ ከዕኑ ትንፋስ ክዘርእ ምንባርካ ኮኒኑ ኣብ ዓዘቕቲ ሞት ክሸመትካ ዝነቐለ ዘማቲ ነጻ ከውጻካ እየ። ኣነ ካብቲ ካብ ካርታ ዓለም ክሓከካ ሰለም ከየበለ ዝነቐለ ኣባይ ናጻ ከውጻካ እየ። ኣነ ካብዚ መሰልካ ክምንጥል ልዋምካ ክትሰባእ ካብ ስግር ዝመጸ ዘማቲ ናጻ ከውጻካ እየ። ኣነ ካብዚ የለኻን ኢሉ ኣለኹ በሃሊ ባንዴርኡ ክተክል ባንዴራኻ ክኣሊ ካብ ስግር ዝወፈረ ዓርሞሽሽ ነጻ ከውጻካ እየ። ንሕና ንሪም ንኽብሪ ንሓጎስ ንሃገር ንሓፋሽ ኢና ሓሊፍና እሞ ኣይትብዑልና። ቃል ኩሎም ሰማዕቲ ኤርትራ።